ልክዕ ምስ ደለይዎ የሱስ ጎይታ እዩ። ማዕጾ ምስ ተዓጸወ የሱስ ጎይታ እዩ። በቃ ሎጥ ከኣኒ ኣብ ህልውናቶም ምስኡ ዝነበሩ፣ ኣብ ህልውናቶም ዝመጹ መላእኽቲ፣ ኣብ ህልውናቶም ዝመጹ ምስኡ ዝነበሩ፣ ሃሌሉያ፣ ካብ እግዚኣብሔር ዝኾኑ ምስኡ ዝነበሩ ከሎ፣ ኣብ ህልውናኦም ምስ ኮነ፣ ጸላእቱ እንታይ ኮይኖም? ዓዊሮም። የሱስ ጎይታ እዩ። ህልውና ናይ እግዚኣብሔር ኣብ ቤቱ ምስ ኣተወ፣ ህልውና ናይ እግዚኣብሔር ኣብ ውሽጢ ቤቱ ምስ ኣተወ፣ እቶም ምስኡ ክዛረቡ ዝጸንሑ ጸላእቱ ኣሕዋተይ፣ ኢየሱስ ጎይታ እዩ፣ ዓዊሮም። ኣሕዋተይ፣ ቅድሚኡ ኮኒ ነቲ ቦታ ይርእይዎ ነይሮም፣ ነቲ ማዕጾ ይርእይዎ ነይሮም። ትኽክለኛ ነቲ ማዕጾ ኩሉ ይርእይዎ ነይሮም። እቶም ናይ እግዚኣብሔር ሰባት ወይ ድማ መላእኽቲ እግዚኣብሔር ብውሽጢ ኮይኖም ግን ናብቲ ህልውና ኣምላኽ ንውሽጢ ምስ ሰሓብዎ ግን ኣሕዋተይ፣ ሎጥ ክርኢ ጀሚሩ። የሱስ ጎይታ እዩ። መንፈሳዊ ኣዒንቱ ተኸፊቱ፣ ጸላእቱ ግን ዓዊሮም። የሱስ ጎይታ እዩ። እነግረካ ኣለኹ፣ ኣብ ህልውና ኣምላኽ ውሽጢ ተኣቲኻ ጸላእትኻ ዕዉራት እዮም፣ ንዓኻ ክርእዩኻ ኣይክእሉን እዮም። የሱስ ጎይታ እዩ። ደንበርበር እዮም ትብሉ። የሱስ ጎይታ እዩ። በምንም ተኣምር ክርእዩኻ ኣይክእሉን እዮም። የሱስ ጎይታ እዩ። ኣብ ህልውና ኣምላኽ ዝኣተወ ሰብ ሰይጣን ክርእዮ ኣይክእልን። የሱስ ጎይታ እዩ። ኣጋንንቲ ክርእይዎ ኣይክእሉን እዮም። የሱስ ጎይታ እዩ። በምንም ተኣምር ደንበርበር እዮም ትብሉ። የሱስ ጎይታ እዩ። ነታ ማዕጾስ ምሉእ መዓልቲ ክደፍእዋ ዝወዓሉ ማዕጾ፣ ምሉእ መዓልቲ ክርእይዋ ዝወዓሉ ማዕጾሲ ኢየሱስ ክርስቶስ ጎይታ እዩ። ልክዕ ብውሽጢ ምስ ሰሓብዎ የሱስ ጎይታ እዩ። ሃሌሉያ። መላእኽቲ እግዚኣብሔር፣ ሃሌሉያ፣ ብውሽጢ እግዚኣብሔር ብውሽጢ ምስ ሰሓቦ ንሎጥ የሱስ ጎይታ እዩ። ጸላእቱ ግን እንታይ ኮይኖም? ዓዊሮም። የሱስ ጎይታ እዩ። ሎማዓንቲ እግዚኣብሔር ናብ ህልውንኡ ክእትወካ እዩ። ጸላእትኻ ድማ ኣይክርእዩኻን እዮም። የሱስ ጎይታ እዩ። ኣብ ልዕሊኦም ከኣ ዑረት ክኸውን። የሱስ ጎይታ እዩ። ኣብ ልዕሊ ጸላእትኻ ድማ ዑረት ክኸውን እዩ። ንደቅኻ ኣይርእይዎምን እዮም። ስድራኻ ኣይርእይዎምን እዮም። ህይወትካ ኣይርእይዎን እዮም። ናትካ ነገር ኣይርእይዎን እዮም። ጥዕናኻ ኣይርእይዎን እዮም። ሎማዓንቲ እግዚኣብሔር ዑረት ክለቅቕ ኣብ ጸላእትኻ፣ ኣብ ጸላእትኻ ዑረት፣ ንዓኻ ድማ መንፈሳዊ ኣዒንቲ ምኽፋት። የሱስ ጎይታ እዩ። ዋው! ጎይታ ብኢየሱስ ክርስቶስ ካብ መንፈሳዊ ዑረት ኣውጻና እግዚኣብሔር። በኢየሱስ ክርስቶስ ስም ብስጋ ካብ ምልላስ ጎይታ፣ ብዝረኣናዮ እግዚኣብሔር ኣምላኸይ፣ ብዝሰማዕናዮ እግዚኣብሔር ኣምላኸይ፣ ካብ ምጽላው እግዚኣብሔር ኣምላኸይ፣ ብንሪኦ ብዝሰምዖ ዜና ብዝኸውን ነገር ካብ ምጽላው ክንወጽእ ምእንቲ እግዚኣብሔር ኣምላኸይ፣ ሃሌሉያ። ሎማዓንቲ ኣሕዋተይ ናይ ዑዝያ መንፈስ ብስም የሱስ ይወቃዕ። የሱስ ጎይታ እዩ። በቲ ዖዝያ ዝሞተሉ ዘመን እግዚኣብሔር ኣምላኸይ ኣብ ዙፋኑ ተቐሚጡ ከሎ ረኣኽዎ ይብል። የሱስ ጎይታ እዩ። ሎማዓንቲ መንፈሳዊ ዑዝያ ካባኻ ክእለ። የሱስ ጎይታ እዩ። መንፈሳዊ ዑዝያ ካባኻ ክእለ። የሱስ ጎይታ እዩ። መንፈሳዊ ዑዝያ ካባኻ ክእለ እዩ። እግዚኣብሔር ኣብ ዙፋኑ ብሓይሉ ብግርምኡ ምስ ረኣኻዮ ነገራት ኩሉ ክትንዕቆም ኢኻ። ዘፍርሓካ ክትንዕቆም ኢኻ። ዘፍርሓካ ኩሉ ክትንዕቆ ኢኻ። የሱስ ጎይታ እዩ። በኢየሱስ ስም ናይ ዖዝያ መንፈስ ይወቃዕ። ናይ ዖዝያ መንፈስ ይወቃዕ። ህዝቢ እግዚኣብሔር ከሎ ብስጋ ዘርእዮ መንፈስ፣ ናይ ዖዝያ መንፈስ ይወቃዕ። ህዝቢ ኣምላኽ፣ ዖዝያ ማለት ትፈልጥ ዲኻ? ኣብ ግዜ እስራኤል ብዙሕ ነገር ዝዓየየ፣ ብዙሕ ነገር ዝገበረ፣ ብዙሕ ነገር ንእስራኤል ዝገበረላ፣ ብዙሕ ስራሕ ዘሰርሐ ነይሩ። የሱስ ጎይታ እዩ። ብዙሕ ምድራዊ ነገር ሰሪሕሎም፣ ብዙሕ ነገር ሰሪሑ። የሱስ ጎይታ እዩ። ሽዑ እንታይ ገይሩ መስለኩም? እቲ ህዝቢ ኣምላኽ በቃ ዖዝያ፣ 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 ሓሳባቶም ኣብ ዖዝያ፣ ኣእምሮኦም ኣብ ዖዝያ፣ ኣብቲ ንጉስ በቃ ክንዲ ናብ ኣምላኽ ዝርእዩሲ ኣብ ዖዝያ ኮይኑ፣ እግዚኣብሔር ኣምላኽ ከዓኒ ኣብዚ ዲኹም ዘለኹም ኢሉ ንዖዝያ ኣምጺኡ እልይ ምስ ኣበሎ የሱስ ጎይታ እዩ። እግዚኣብሔር ኣብ ዙፋኑ ተራእዩ። ሎማዓንቲ ኣብ ቅድሚ ኣዒንትኻ ዘለዉ ሰባት፣ ኣብ ቅድሚ ኣዒንትኻ ዓበይቲ ዝበልካዮም ነገስታት ድዮም፣ መራሕቲ ድዮም፣ ዋንኛው ነገር ይኹን፣ ኩነታት ድዩ፣ ነገራት ድዩ፣ ናይ ህይወትካ ድዩ፣ ናይ ሃገር ድዩ፣ ናይ ምድሪ ድዩ፣ በኢየሱስ ስም ካባኻ ይተኣለ። ሎማዓንቲ ዖዝያ ይተኣለ። ካብ ህዝቢ ኣምላኽ ዖዝያ ይተኣለ። ካብ ኣዒንትኻ ዖዝያ ይተኣለ። ካብ ህዝቢ ኣምላኽ ዖዝያ ይተኣለ። እግዚኣብሔር ኣምላኽ ኣብ ዙፋኑ ምርኣይ ይኹነልካ። ውጻእ ካብ ነገራት፣ የሱስ ጎይታ እዩ። ውጻእ ካብ ኩነታት፣ ንየሱስ ጎይታ እዩ። ኣምላኽ ግን ኣብ፣ ሃሌሉያ፣ ክርስቶስ ከም ስቑል ኣብ ቅድሚ ዓይንኻ ይረአ ብየሱስ ክርስቶስ ስም። ክርስቶስ ከም ስቑል ኣብ ቅድሚ ዓይንኻ ይረአ ብየሱስ ስም። ነገራትካ ኣይኽበዱኻ፣ ኩነታትካ ኣይኽበዱኻ። እነግረካ ኣለኹ፣ ሽግራትካ፣ ነገራትካ፣ ከቢብካ ዘሎ፣ ዝወግኣካ፣ ብተፈላለየ ነገር መሰታ እግዚኣብሔር ኣይኮነን። ሰይጣን መሰታ እግዚኣብሔር ኣይኮነን። ማዕረ ማዕሪኡ ዝቐውም ከይመስለካ። ሽሙ ተተጸውዐ፣ መሰታ ኣምላኽ ዝኾነ ሽግር የለን። መሰታ ኣምላኽ ዝኾነ ኩነታት የለን። መሰታ እግዚኣብሔር የለን እብለካ ኣለኹ ኣነ። እግዚኣብሔር ኣምላኽ፣ ሃሌሉያ። ሃሌሉያ። ልዕሊ ኩሉ የሱስ ጎይታ እዩ። እግዚኣብሔር ኣምላኽና ኣብ ሰማያት ኣሎ፣ ድላዩ ኸኣ ይገብር ኣሎ። የሱስ ጎይታ እዩ። እግዚኣብሔር ኣምላኽ ኣብ ሰማያት ኣሎ፣ ድላዩ ኸኣ ይገብር ኣሎ። እግዚኣብሔር ኣምላኽካ ኣብ ሰማያት ኣሎ፣ ድላዩ ኸኣ ይገብር ኣሎ። ማንም ከኣ ዝዓግቶ የለን። የሱስ ጎይታ እዩ። እዚ መንፈስ እዚ ኣባኻ ይእቶ፣ ህዝቢ ኣምላኽ። እዚ መንፈስ እዚ ኣባኻ ይእቶ። ናይዚ ቃል መንፈስ ኣባኻ ይእቶ፣ ህዝቢ ኣምላኽ። ጎይታ ጉባኤና በዚ መንፈስ ዝተቋጻጸሮ። እግዚኣብሔር ኣምላኽ ኣብ ዙፋኑ እንዳረኣናዮ፣ እግዚኣብሔር ኣቦ ከነምልኽ፣ ክንግልገል፣ ቃል ክንሰምዕ ኣብ መንፈስ ኮይንና እግዚኣብሔር እጽሊ ኣለኹ። ጉባኤና ኩሉ ንስኻ ተቋጻጸር ብኢየሱስ ክርስቶስ። ጎይታ ባረኩም። ሃሌሉያ ኢየሱስ። ሃሌሉያ። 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 ኣብ ኤፌሶን ምዕራፍ 2 ካብ 19 ክሳብ 20 ከንብበልኩም እየ። ሃሌሉያ። እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም፣ ደቂ ዓዶም ንቅዱሳን ስድራ ቤቱን ኣምላኽ ኢኹም እምበር፣ ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እቲ ህንጻ ጎይታ ቅድስቲ ቤት መቕደስ ምእንቲ ክኸውን እናኣተኣሳሰረ ይዓቢ ኣሎ። ንስኻትኩም እውን ኣብኡ ማሕደር ኣምላኽ መንፈስ ክትኮኑ ሓቢርኩም ትህነጹ ኣለኹም ተባሂሉ ተጻሒፉ ኣሎ። ሃሌሉያ። እምበኣርሲ ንስኻትኩም እንታይ ደቂ ዓዶም ንቅዱሳን፣ ኣሜን፣ ስድራ ቤት ኣምላኽ ደኣ እምበር መጻእተኛታትን ኣጋይሽን ኣይኮንኩምን። ኣሜን። ኣሕዋተይ፣ እግዚኣብሔር ናብ ስድራ ኣምላኽ የእትይና እዩ። ኣሜን። ሃሌሉያ። እግዚኣብሔር ናብቲ ናቱ ሕብረት ሕቢርና እዩ። ሃሌሉያ። ሓደ መንፈስ ተማቐልቲ፣ ኣሜን። ሓደ ተማቐልቲ መንፈስ፣ ሃሌሉያ። ኣሕዋተይ፣ ኣብ ወንጌል ዮሃንስ ከምኡ ተባሂሉ ተጻሒፉ ኣሎ። ሃሌሉያ። ምሳና መታን ሓደ ክኾኑስ ኢሉ የሱስ ክርስቶስ ዝጸለዮ ጸሎት፣ ሃሌሉያ። እቲ ዝሃብካኒ ክብሪ ሃብክዎም፣ ሃሌሉያ። እቲ ክርስቶስ ዝተቐበሎ ክብሪ፣ ሃሌሉያ፣ ንዓና፣ ኣሜን፣ ንዓና ሂብና፣ ሃሌሉያ። ምስኡ ድማ ኣሕቢርና፣ ሃሌሉያ። እስኪ በቃ እዚ እንዳተረዳእና ንእግዚኣብሔር ክብሪ ክንቦ ኢና፣ ሃሌሉያ። ምስ ኣምላኽ ከም ዝሓበርና፣ ሃሌሉያ። ኣብ ኣምላኽ፣ ሃሌሉያ፣ ከም ዘለና፣ ሃሌሉያ። ንሱ ድማ ኣባና እንዳተረዳእና፣ ኣሕዋተይ፣ ሃሌሉያ። እዚ ምስጢር እዚ፣ ሃሌሉያ፣ ልዕሊ እምሮና እዩ፣ ኣሜን። ልዕሊ እምሮና እዩ፣ ኣሕዋተይ፣ ሃሌሉያ። እግዚኣብሔር ግን፣ ሃሌሉያ፣ መንነቱ ብኣና ክገልጽ ፈትዩ፣ ሃሌሉያ። መንነቱ፣ ሃሌሉያ፣ ክብሩ፣ ሃሌሉያ፣ እቲ ዘለዎ ነገር፣ ሃሌሉያ፣ ሃሌሉያ። እስኪ ንእግዚኣብሔር ክብሪ ክንቦ ኢና፣ ሃሌሉያ። ኢየሱስ ተመስገን፣ ሃሌሉያ። ተመስገን ስለዚ ክብሪ እዚ፣ ሃሌሉያ፣ ሃሌሉያ። ትርፊ ዝኾነ ጸጋ፣ ሃሌሉያ። ትርፊ ዝኾነ ጸጋ ተቐቢልና፣ ሃሌሉያ። Thank you፣ ሃሌሉያ። ኣብ ህይወት መታን ክንገዝእ፣ ሃሌሉያ። በቲ ኣምላኻዊ መንነት ክንኣቱ ክንወጽእ፣ ሃሌሉያ። ነዚ ስለ ዝመደብካልና ተመስገን፣ ሃሌሉያ። ኦ ሃሌሉያ፣ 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 ሃሌሉያ። ከምልኸካየ ክባርኸካ፣ መስዋዕተይ ሒዘ ይመጽእ ናባኻ። ከም ጥዑም ሽታ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋን። እስኪ ከምልኸካ፣ ከምልኸካየ ክባርኸካ፣ መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ዝተዓጠነልካ ክቡር መስዋእተይ እንካ ተቐበሎ የሱስ ኩሉ ኣምልኾይ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ ማሕተም ክትግንጽሎ በይንኻ ስዒርካ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። እንካ ይተዓጠነልካ ክቡር መስዋእተይ፣ እንካ ተቐበሎ የሱስ ኩሉ ኣምልኾይ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ሃሌሉያ። ኢየሱስ። ሃሌሉያ። ከምልኸካ እየ ክባርኸካ፣ መስዋእተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋን። እስኪ ከምልኸካ፣ ከምልኸካ እየ ክባርኸካ፣ መስዋእተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። እንካ ይተዓጠነልካ ክቡር መስዋእተይ፣ እንካ ተቐበሎ የሱስ ኩሉ ኣምልኾይ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። እንካ ይተዓጠነልካ ክቡር መስዋእተይ፣ እንካ ተቐበሎ የሱስ ኩሉ ኣምልኾይ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ። ጌርካ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። እንካ ይተዓጠነልካ ክቡር መስዋእተይ፣ እንካ ተቐበሎ የሱስ ኩሉ ኣምልኾይ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ንዘለኣለም ህያው ኮንካ ትነብር በይንኻ፣ ንብዘሎ ንስኻ ፈጢርካ ስለ ፍቓድካ። ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ ብቑዕ ኢኻ። ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ ብቑዕ ኢኻ። እስኪ ኣምልኾ፣ ሃሌሉያ፣ ሃሌሉያ። ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ኣሜን፣ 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 ኣሜን። ክበር፣ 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 ክበር። ንገስ፣ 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 ንገስ። ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ ኣምላኸይ በይንኻ ኢኻ፣ ኣምላኸይሲ በይንኻ ኢኻ፣ እወ በይንኻ፣ ኣምላኸይሲ በይንኻ ኢኻ፣ ኧረ በይንኻ፣ ኣምላኸይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ኣሜን፣ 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 ኤልሻዳይ ኢኻ። ኣብ ዙፋንካ ኣለኻ ዘልኣለም ከቢርካ ትነብር ኤልሻዳይ ኢኻ። ብግርማ፣ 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 ብግርማ ኣብ ዙፋንካ ኣለኻ ዘልኣለም ከቢርካ ትነብር ኤልሻዳይ ኢኻ። ኣብ ዙፋንካ ኣለኻ ዘልኣለም ከቢርካ ትነብር ኤልሻዳይ ኢኻ። ኣሜን፣ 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 ኣሜን። ክበር፣ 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 ክበር። ቅዱስ፣ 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 ቅዱስ። ዓቢ፣ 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 ዓቢ። ክባርኾየ ንኣምላኸይ፣ ክባርኾየ፣ ክባርኾየ ንኢየሱሰይ፣ ክባርኾየ፣ ክባርኾየ ንኣምላኸይ፣ ክባርኾየ፣ ክባርኾየ ንኢየሱሰይ፣ ክባርኾየ። እስኪ ባርኽዎ። ክባርኾየ ንኣምላኸይ፣ ክባርኾየ፣ ክባርኾየ ንኢየሱሰይ፣ ክባርኾየ። የሱስ እኮ እዩ ንህይወተይ ዝተበጀዋ። ጎይታ እኮ እዩ ብህይወት ንበሪ ዝበላ። ከምቲ ዝበሎ ምግባር እግዚኣብሔር ልማዱ እዩ። ከም ተዛረቦ ምግባር እግዚኣብሔር ልማዱ እዩ። ሃሌሉያ። ከምቲ ዝበሎ ምግባር እግዚኣብሔር ልማዱ እዩ። ከም ተዛረቦ ምግባር እግዚኣብሔር ልማዱ እዩ። እወ፣ ከምቲ ዝበሎ፣ ከምቲ ዝበሎ ምግባር እግዚኣብሔር ልማዱ እዩ። ከም ተዛረቦ ምግባር እግዚኣብሔር ልማዱ እዩ። ልማዱ እዩ። ልማዱ እዩ። ከምቲ ዝበሎ ምግባር ልማዱ እዩ። ልማዱ እዩ። ልማዱ እዩ። እግዚኣብሔር እዩ ሓይሊ ዝኾነኒ፣ ክዝምር ንዕኡ ኩለንተናይ ይህቦ ብምስጋና ኮይነ። ታይሞ ውሬታ ክመልሰሉ እየ፣ ታይሞ ውሬታ ክመልሰሉ እየ፣ ታይሞ ውሬታ ክመልሰሉ እየ፣ ታይሞ ውሬታ ክመልሰሉ እየ። ክባርኾ እየ ንኣምላኸይ፣ ክባርኾ እየ፣ ክባርኾ እየ ንኢየሱሰይ፣ ክባርኾ እየ፣ ክባርኾ እየ ንኣምላኸይ፣ ክባርኾ እየ፣ ክባርኾ እየ ንኢየሱሰይ፣ ክባርኾ እየ። እስኪ ባርኽዎ። ክባርኾ እየ ንኣምላኸይ፣ ክባርኾ እየ፣ ክባርኾ እየ ንኢየሱሰይ፣ ክባርኾ እየ። ሃሌሉያ። ባርኽዎ ንእግዚኣብሔር ኣሕዋተይ። ሃሌሉያ። እቲ ዝዘከረኩም ኣምላኽ፣ ሃሌሉያ። እቲ ዘቕረበኩም ኣምላኽ፣ ሃሌሉያ። እቲ ዝተበጀወኩም ኣምላኽ፣ ሃሌሉያ። እቲ ውሉዱ ዝገበረኩም ኣምላኽ፣ ሃሌሉያ። ኦ ሃሌሉያ። ኣምልኾ ይግብኦ እዩ። ኣሜን። ኣሕዋተይ፣ ኣምልኾ ይግብኦ እዩ። ሃሌሉያ። ተባረኽ የሱስ። ሃሌሉያ። ኦ ሃሌሉያ። ዝዘከረና ኣምላኽ። ሃሌሉያ። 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 ኣሕዋተይ፣ ኣብ ሮሜ ከምኡ ተባሂሉ ተጻሒፉ ኣሎ። ሃሌሉያ። እቶም ትርፊ ጸጋን ውህበት ጽድቅን ዝተቐበሉ፣ ሃሌሉያ፣ ኣብ ህይወት ብዙሕ ክገዝኡ እዮም። ኣሜን። ሃሌሉያ። ኣብዛ ህይወት እዚኣ፣ ኣብዛ ምድሪ እዚኣ እንገዝኣሉ ጸጋ ተቐቢልና ኢና። ሃሌሉያ። ኣሜን። ሃሌሉያ። እዚ ቃል እዚ ናትኩም እዩ ኣሕዋተይ። ሃሌሉያ። ዘይገዛእኹምሉ ዝመስለኩም፣ ሃሌሉያ፣ ጎደና ክህሉ ክእል እዩ። ሃሌሉያ። ግናኸ፣ ሃሌሉያ፣ ሓወይ ሓፍተይ፣ ትርፊ ጸጋ ተቐቢልክ ኣለኻ። ሃሌሉያ። ጸጋ ኣምላኽ ኩሉ ዝሓዘ እዩ። ሃሌሉያ። ኣብ ጸጋ ኣምላኽ ሞጎስ ኣሎ። ሃሌሉያ። ኣብ ጸጋ ኣምላኽ ብርትዐ ኣሎ። ሃሌሉያ። ኣብ ጸጋ ኣምላኽ፣ ሃሌሉያ፣ ምሕረት ኣሎ። ጸጋ ኣምላኽ ክርስቶስ ባዕሉ እዩ። ኣሜን። ሃሌሉያ። ንመንነቱ እዩ ዝገልጽ። ሃሌሉያ። ስለዚ ባህ ኢልና ንእግዚኣብሔር ገና ከነምልኾ ኢና ኣሕዋተይ። ሃሌሉያ። እግዚኣብሔር ተዘይዝክረና ነይርና፣ ሃሌሉያ፣ ኣበይ ምሃለና? ሃሌሉያ። ኣነ ህይወተይ እዩ ምስክር፣ ይገንጸል ታሪኸይ፣ ይገንጸል መዝገብ። ተስፋ ዘይነበሮ ትርጉም ኣልቦ ህይወተይ ቀይርካ፣ ጣዕምኻ ሂብካዮ። ኣነ ህይወተይ እዩ ምስክር፣ ይገንጸል ታሪኸይ፣ ይገንጸል መዝገብ። ተስፋ ዘይነበሮ ትርጉም ኣልቦ ህይወተይ ቀይርካ፣ ጣዕምኻ ሂብካዮ። ናተይ ህይወተይ እዩ ምስክር፣ ይነበብ ታሪኸይ፣ ይገንጸል መስቀል መዝገብ ተስፋ ዘይነበሮ ትርጉም ኣልቦ ህይወተይ ቀይርካ ጣዕምኻ ሂብካዮ። ናተይ ህይወተይ እዩ ምስክር ይነበብ ታሪኸይ ይገንጸል መዝገብ ተስፋ ዘይነበሮ ትርጉም ኣልቦ ህይወተይ ቀይርካ ጣዕምኻ ሂብካዮ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ትርፊ ጸጋ ውበት ተቐቢለ ደው ኢለ ኣለኹ ኣብ ህይወት ገዚኤ ሻሎም ኮይኑ መታወይ መውፅአይ ብመንፈስካ ለምሊማ ህይወተይ። ትርፊ ጸጋ ውበት ተቐቢለ ደው ኢለ ኣለኹ ኣብ ህይወት ገዚኤ ሻሎም ኮይኑ መታወይ መውፅአይ ብመንፈስካ ለምሊማ ህይወተይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ኣብ ቤትካ ምንባር ክንደይ ይጥዕም ክንደይ ይጥዕም ክንደይ ይጥዕም ምሳኻ ምንባር ክንደይ ይጥዕም ክንደይ ይጥዕም ክንደይ ይጥዕም ኣብ ቤትካ ምንባር ክንደይ ይጥዕም ክንደይ ይጥዕም ክንደይ ይጥዕም ምሳኻ ምንባር ክንደይ ይጥዕም ክንደይ ይጥዕም ክንደይ ይጥዕም። እዋ ኣብ ቤትካ ኣብ ቤትካ ምንባር ክንደይ ይጥዕም ክንደይ ይጥዕም ክንደይ ይጥዕም ምሳኻ ምንባር ክንደይ ይጥዕም ክንደይ ይጥዕም ክንደይ ይጥዕም። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ትርፊ ጸጋ ውበት ተቐቢለ ደው ኢለ ኣለኹ ኣብ ህይወት ገዚኤ ሻሎም ኮይኑ መታወይ መውፅአይ ብመንፈስካ ለምሊማ ህይወተይ። ትርፊ ጸጋ ውበት ተቐቢለ ደው ኢለ ኣለኹ ኣብ ህይወት ገዚኤ ሻሎም ኮይኑ መታወይ መውፅአይ ብመንፈስካ ለምሊማ ህይወተይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ ንጉስ ናይ ልበይ ብሒትካዮ ውሽጠይ ማሪኽካዮ ወኒንካዮ ውነይ። ኣብ ቤትካ ምንባር ክንደይ ይጥዕም ክንደይ ይጥዕም ክንደይ ይጥዕም ምሳኻ ምንባር ክንደይ ይጥዕም ክንደይ ይጥዕም ክንደይ ይጥዕም ኣብ ቤትካ ምንባር ክንደይ ይጥዕም ክንደይ ክግዛእካ ከምልኸካ። ጎይታዬ ኣምላኸይ ንስኻ ኢኻ። ብዘይ ንስኻ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ፣ ንጉስ ናይ ልበይ ብሒትካዮ ውሽጠይ፣ ባሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ፣ ንጉስ ናይ ልበይ ብሒትካዮ ውሽጠይ፣ ባሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ፣ ንጉስ ናይ ልበይ ብሒትካዮ ውሽጠይ፣ ባሪኽካዮ ወኒንካዮ ውነይ። ትርፊ ጸጋ ውበት ተቐቢለ ደው ኢለ ኣለኹ ኣብ ህይወት ነዚ፣ ሻሎም ኮይኑ ምእታወይ ምውፀይ፣ ብመንፈስካ ለምሊማ ህይወተይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ፣ ንጉስ ናይ ልበይ ብሒትካዮ ውሽጠይ፣ ማሪኽካዮ ወኒንካዮ ውነይ። ኣብ ቤትካ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ምሳኻ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ኣብ ቤትካ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ምሳኻ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ብሓጎስ ክግዛእካ ከምልኸካ፣ ጎይታዬ ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ብሓጎስ ክግዛእካ ከምልኸካ፣ ጎይታዬ ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ፣ ንጉስ ናይ ልበይ ብሒትካዮ ውሽጠይ፣ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ እስኪ ኣምልኽዎ፣ ሃሌሉያ። ንጉስ ናይ ልበይ ብሒትካዮ ውሽጠይ፣ ማሪኽካዮ ወኒንካዮ ውነይ። ከምልኸካየ ከምልኸካ ደጋጊመ ዕጣን ክዓጥነልካ፣ ንጉስ ናይ ልበይ ብሒትካዮ ውሽጠይ፣ ማሪኽካዮ ወኒንካዮ ውነይ። ኣብ ቤትካ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ምሳኻ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ኣብ ቤትካ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ምሳኻ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ኧረ ኣብ ቤትካ፣ ኣብ ቤትካ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ምሳኻ ምንባር ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ብሓጎስ ክግዛእካ ከምልኸካ፣ ጎይታዬ ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ፣ ኣብ ዝጸንሓና ናይ ኣምልኾ ግዜ እግዚኣብሔር ኣምላኽ ዝተመስገነ ይኹን። መዘምራን እግዚኣብሔር ይባርኽኩም። እቲ ኣብኦም ዘቐመጠ ጸጋ እግዚኣብሔር ድማ ክብሪ ንስሙ ይኹን። ኢየሱስ ጎይታ እዩ። ንኣምላኽ ወረስቱ፣ ንክርስቶስ መዋርስቱ፣ ደቂ ዓዶም ድማ ንቅዱሳን። እዚ ክንከውን እግዚኣብሔር መዲቡና። ክብሪ ንስሙ ይኹን። ሓደ ውሉድ ናይ ኣቦኡ ውርሻ ዝጽበ፣ ካብ ኣቦኡ ውርሻ ምስ ተቐበለ ክሳዕ ክንደይ ይሕጎስ። ናይዚ ናይ ሓላፊ ምድሪ፣ ናይ ሓላፊ ነገር ውርሻ። እቲ ኣቦ እውን ኣብዚ ምድሪ እዚ ጉዕዝኡ ስለ ዝወደአ፣ ካብዚ ምድሪ እዚ ክሓልፍ ስለ ዝኾነ እዩ ንወዱ እቲ ውርሻ ዝቦ። ምኽንያቱ ድሕሪ ደጊም ኣይክጥቀመሉን እዩ፣ ክኸይድ እዩ። ኣሕዋተይ፣ ንኣምላኽ ወረስቱ ክንከውን፣ ንክርስቶስ መዋርስቱ፣ ደቂ ዓዶም ንቅዱሳን ክንከውን ከመይ ዝበለ ፍቕሪ እግዚኣብሔር ኣፍቂሩና። እግዚኣብሔር ድማ ንዘለኣለም ምሳና ክንነብር እዚ ክብሪ እዚ እግዚኣብሔር ሂቡና። በዚ ኣዝዩ ባህ ክብለና ክንሕጎስ ይግብኣና እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንቋዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። ክብሪ ንኣምላኽ ይኹን። ንመጀመርያ ዝመጸ ጋሻ እንተ ደኣ ኣለና፣ ጋሻ እኳ ይርኢ ኣለኹን፣ ግን ምናልባት ጋሻ ንመጀመርያ ግዜ ዝመጸ እንተለና፣ ሰላም ክንብለኩም፣ ክነላለየኩም። ኢየሱስ ጎይታ እዩ። ጋሻ እንተዘይብልና፣ ናብቲ ዘለና መጠን ባህታ ንመዘኻኸሪ ዝኣክል፣ ኩሉ ግዜ ረቡዕ ካብ ሰዓት 5 ዝጅምር ናይ ወንጌል ኣገልግሎት ወፂና ወንጌል ንምስክረሉ፣ ስለ ወንጌል ንጽልየሉ ግዜ ስለ ዝኾነ፣ ኩላትና ኣብዚ ክንሓብር ዕዱማት ኢና። ከምኡ እውን ቀዳም ካብ ሰዓት 5 ዝጅምር ናይ ኣምልኾን ናይ ጸሎትን ናይ ቃል ኣምላኽ ግዜን ኣለና። ኣብዚ እውን ኩላትና ክንሓብር ዕዱማት ኢና። ከምዚ ንሪኦ ድማ ቀዳም ኣብ ሰለስተ እብረ፣ ቀዳም ንኮ ካብ ሰዓት 9:30 ዝጅምር፣ ከምኡ እውን ካልኣይ እብረ ካብ ሰዓት 11:30 ዝጅምር፣ ሳልሳይ እብረ ድማ ካብ ሰዓት 5 ዝጅምር ናይ ቃል ኣምላኽን ናይ ኣምልኾን ግዜ ኣለና። ኣብዚ እውን ኩላትና ክንሓብር እግዚኣብሔር ይዕድመና። ክብሪ ንኣምላኽ ይኹን። ከምኡ እውን ብዙም ዝመሓላለፍ ሶኒ፣ ሶሉስ፣ ሓሙስ ካብ ሰዓት 8 ናይ ጸሎት ግዜ ኣለና። ስለዚ እቲ እግዚኣብሔር ዝኸፈተልና ደገ ኩላትና ንጠቀመሉ ግዜ እናዓደግና። ክብሪ ንኣምላኽ ይኹን። ፍሉይ መተንባህታ፣ ኣብ ዝሓለፈ እውን ተነጊሩና ነይሩ። ኩላትና ኣገልገልቲ ንኣፕሪል 24 ቀዳም መዓልቲ ማለት እዩ፣ ናይ ትምህርቲ ወይ ድማ ናይ ስልጠና ግዜ ስለ ዘለና፣ ኣብኡ ድማ ኩላትና ኣገልገልቲ ክንርከብ ቤተ ክርስቲያን ትዕድም። እቲ ሰዓታት ንኮ ካብ ሰዓት 10 ዘሎ ግዜ ብዙም ክኸውን እዩ። ከምኡውን ብኣካል፣ ሰዓት 4፣ ካልኣይ ድማ ሰዓት 6:30። ስለዚ መጀመርያ ሰዓት 10 ንኮ ብዙም ዝመሓላለፍ ኣሎ። ካልኣይ ድማ ኣብዚ ብኣካል ካብ ሰዓት 4፣ ከምኡውን ካልኣይ፣ ብኣካል ካብ ሰዓት 6:30 ኩላትና ኣገልገልቲ ክንርከብ ቤተ ክርስቲያን ትዕድም። ንዕኡ ድማ ንምዝገባ ክኸውን ሊንክ ክስደደልና እዩ። በቲ ሊንክ እንዳተመዝገብና ኩላትና ንምጻእ ኢና። ክብሪ ንኣምላኽ ይኹን። ኣብቲ ግዜ እቲ ዘገልግሉና ድማ፣ ፓስተር ኣቤል ካብ ኖርወይ፣ ከምኡውን ነቢይ ምስግና ካብ ኤድመንተን ክኾኑ እዮም። ኩላትና እናጸለና ክሳብቲ ግዜ እቲ፣ ከምኡ እውን ብኣካል ተራኺብና ክንመሃር ቤተ ክርስቲያን ትዕድም። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እዚ ሰርዐ እግዚኣብሔር እሞ ክብሪ ንስሙ ይኹን። እግዚኣብሔር ኣምላኽ ዝተመስገነ ይኹን። ሓደ ቃል ከንብበ እሞ ብኡ ድማ ክንጽሊ ኢና። ኣብ ኤፌሶን 2 ካብ 4 ክሳብ 9 ዘሎ ብስም የሱስ ከንብቦ እየ። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ ንኣና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ምስኡ እውን ኣተንስኣና። ኣብቲ ዝመጽእ ዘመናት ብህያውነቱ እቲ ብሉጽ ሃብቲ ጸጋኡ ብክርስቶስ የሱስ ኣባታትና ምእንቲ ከርኢ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን ይብል። ክብሪ ንኣምላኽ ይኹን። ብእምነት ብጸጋ ዘድሓነና ኣምላኽ ብግብርና እንተዝኸውንሲ እዚ ኣይመረኸብናዮን። ጸጋ እግዚኣብሔር ግና ኣብ የማን ኣምላኽ ክንቅመጥ ገይሩና እዩ እሞ በዚ ባህ እናበለና ካብ ዘለናዮ ተሲእና፣ ከምኡ እውን ነዚ ጸጋ እዚ ዘይረኸቡ ገና ወንጌል ዘይበርሃሎም ኣሕዋትናን ከባቢናን ኩሉ ስለ እዮም ክንጽሊ ኢና። ኢየሱስ ጎይታ እዩ። ስለቲ እግዚኣብሔር ኣባና ዘቐመጦ ጸጋ ባህ ኢሉና እናመስገና፣ እቲ ኣነ ንስኻትኩምን ረኺብናዮ ዘለና ጸጋ፣ እቲ ኣነ ንስኻትኩምን ረኺብናዮ ዘለና ምሕረት፣ እቲ ኣነ ንስኻትኩምን ረኺብናዮ ዘለና ዘለዓለማዊ ህይወት ኣሕዋትና ከባቢናን ድማ እዚ ክበጽሖም፣ ህዝብና ካብ ጸልማት ናብ ብርሃን ክወጽእ፣ ወንጌል ክበርሃሉ፣ ምሕረት እግዚኣብሔር ክርዳእ፣ ካብ ዘለዎ ጾር ክወጽእ፣ እቲ ኣርዑተይ ፈኲስ ጾረይ እውን ቀሊል እዩ፣ ኣርዑተይ ጽሩ፣ ካባይ ተማሃሩ፣ ንነብስኹም ድማ ዕረፍቲ ክትረኽቡ ኢኹም ዝበለ ኣምላኽ ጾርና ኣደርብዩ፣ ከቢድ ጾርና ኣደርብዩ፣ ናይ ህይወት ጾር፣ ዘለዓለማዊ ጾር ዝሃበና እግዚኣብሔር ክብሪ ንስሙ ይኹን። ኣሕዋተይ፣ ጾር ኣለና። ናተይን ናትኩምን ጾር ድማ ነቶም ህይወት ዘይረኸቡ ናብ ህይወት ምምጻእ እዩ። ንዓይን ንዓኻትኩምን ጎይታ ልኢኹና፣ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ደቀ መዛሙርተይ ግበሩ። ኣነ ኸኣ ኩሉ ሻዕ ምሳኻትኩም እየ ኢሉና። ክብሪ ንኣምላኽ ይኹን። ናይ ሓጎስ ጾር እዩ ጾርና። ብስራት እዩ ጾርና ኣሕዋተይ። እቲ ንዓይን ንዓኻትኩምን ሰብ ዝገበረ ወንጌል፣ እቲ ንዓይን ንዓኻትኩምን ናብ ብርሃን ዘምጽአ ወንጌል፣ እቲ ንዓይን ንዓኻትኩምን ህይወት ዝሃበ ወንጌል ሎሚ ንብዙሓት ንበረኸት ክንከውን፣ ንህዝብናን ንሃገርናን እናዘከርና ንጸሊ። ኣብ ጎረቤትካ ሰብ ኣሎ ድዩ ንዓኻ ይጽበ ዘሎ? መሳርሕትኻ ንዓኻ እዮም ጽበዩ ዘለዉ። ኣብ ከባቢኻ ኩሉ ትረኽቦም ሰባት ንዓኻ እዮም ጽበዩ ዘለዉ። እግዚኣብሔር እዚ ጾር እዚ ሂቡና እዩ። ቅዱስን ዘለዓለማውን ዝኾንካ እግዚኣብሔር ኣምላኽና ነመስግነካ ኣለና። ስለቲ ኣባና ዘቐመጥካዮ ምሕረት ተመስገን። ስለቲ ዝሃብካና ዘለዓለማዊ ህይወት ተመስገን። ስለቲ ኣብዚ ምድሪ ዝሃብካና ካዕበት ተመስገን። ብሰላም ክንመላለስን ክንኣቱን ክንወጽን ዝገበርካና ንስኻ ኢኻ እሞ ተመስገን። ህይወትና ትርጉም ክህልዎ፣ ምምልላስና ትርጉም ክህልዎ፣ ናብራና ትርጉም ክህልዎ ዝገበርካ ንስኻ ኢኻ እሞ ነመስግነካ ኣለና። እግዚኣብሔር ኣምላኽ ኣቦየ፣ ካብ ሕጂ ንዘለኣለም ድማ ኣብ ቤትካ ክንነብር ጸጋኻ ከተብዝሓልና ንጽሊ ኣለና። ምሕረትካን ጸጋኻን በዚሕልና እሞ ነመስግነካ ኣለና። ተመስገን እግዚኣብሔር። ስለ ኩሉ ውህበትካ። ተመስገን እግዚኣብሔር ስለ ፍቕርኻ። ተመስገን እግዚኣብሔር ስለቲ ንዓና ዝገበርካዮ ኩሉ። ተመስገን እግዚኣብሔር ስለ ዝሞትካልና። ተመስገን እግዚኣብሔር ኣብ የማን ኣቦ ኣቐሚጥካና ኢኻ እሞ ነመስግነካ ኣለና። ጎይታ እግዚኣብሔር ኣቦ ሕጂ እውን ንልምን ኣሎና። ለምኑ ክወሃበኩም፣ ድለዩ ክትረኽቡ ተባሂሉ እሞ እግዚኣብሔር፣ ጎይታ እግዚኣብሔር ኣቦ ስለ ሃገርና፣ ስለ ህዝብና፣ ስለ ኣሕዋትና ድማ ንጽሊ ኣለና። ኣብ ጭንቀት ንዘለው፣ ኣብ ሕማም ንዘለው፣ ካባኻ ርሒቖም ንዘለው፣ ኣብ ሓጢኣት ንዘለው እግዚኣብሔር ብጸጋኻ ክትበጽሖም ንጽሊ ኣለና። ካብቲ ዘለዎ ነገር ከተውፅኦም እግዚኣብሔር ንጽሊ ኣለና። እግዚኣብሔር ንስኻ ንብዘላ ዓለም ኢኻ ሞይትካ፣ ንብዘላ ዓለም ኢኻ ድማ እግዚኣብሔር ጸጋኻ ሂብካ እሞ ጎይታ እግዚኣብሔር እዚ ወንጌል እዚ ይብርሃሎም። ኣእምሮኦም እግዚኣብሔር ክፈት ንብለካ ኣለና። ናባኻ ክንመፁ እግዚኣብሔር ደገ ሃቦም ንብለካ ኣለና። እግዚኣብሔር ኣምላኽ ኣቦየ፣ እዚ ድማ ክትገብሮ ኢኻ እሞ ነመስግነካ ኣለና። ንዓይን ንኣሕዋተይን ድማ ከም ዝግብኣና ወንጌል ከነብጽሕ፣ እቲ ኣባና ዘቐመጥካዮ ሕድሪ ድማ እግዚኣብሔር ክንትግብሮ ክንክእልሲ እግዚኣብሔር ሓይልኻን ጸጋኻን ሃበና ንብለካ ኣለና። ኣብ ልብና ድማ እግዚኣብሔር እዚ ኣቐምጦ ንብለካ ኣለና። እግዚኣብሔር እስኻ እሙን ኣምላኽ ኢኻ። ንኹሉ ድማ እግዚኣብሔር መልሲ ትገብር ኢኻ እሞ እዚ እውን ከም ትገብሮ እናኣመንና እግዚኣብሔር ሕጂ እውን ነመስግነካ ኣለና። ኩሉ ኣምልኾ፣ ኩሉ ክብሪ፣ ኩሉ ምስጋና ንስኻ ንበይንኻ ውሰድ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ጎይታ ይባርኽኩም። ኣምላኽ ይኹን። ኢየሱስ ጎይታ እዩ። ከመይ ጸኒሕኩም? ኢየሱስ ጎይታ እዩ። ክብሪ ንጎይታ። ጎይታ ከምዚ ዓይነት ግዜ ስለ ዝሃበና ድማ ንኣምላኽ ስብሓት ይኹኖ። ኣብ ቤቱ ሃዲእና ቃሉ ክንሰምዕ ጎይታ እዚ ዕድል ስለ ዝሃበና ንኣምላኽ ስብሓት ይኹኖ። ኩላትና ክንትስኢና ካብ ዘለናዮ ኣብ ወንጌል ዮሃንስ ምዕራፍ 15 ካብ 1 ክሳብ 17 ዘሎ ጥቕሲ ከነንብብ ኢና እሞ ካብኡ ንሎማዓንቲ ገለ ሓሳባታት ክንርኢ ኢና። እግዚኣብሔር ይመስገን። ወንጌል ዮሃንስ ምዕራፍ 15። እስከ እንተውፂናያ ኣሜን ንበል። Praise God። ነንብብ እምበኣር። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይኽእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተ ሓደረ፣ ትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈሬኹም፣ ኣቦይ በዚ ይኸብር፣ ደቂ መዛሙርተይ እውን ትኾኑ ኢኹም። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተሓለኹም፣ ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸም እዚ ነገርኩኹም። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዘይ እዚ እዩ። ሰብ ንህይወቱ ኣብ ክንዲ ኣዕሩኹ በጃ ክሕልፍ ካብ ዝዓቢ ፍቕሪ የልቦን። ንስኻትኩም በዚ ዝኣዘዝኩኹም ዘበለ ኩሉ እንተገበርኩም ኣዕሩኸይ ኢኹም። እቲ ካብ ኣቦይ ዝሰማዕክዎ ዘበለ ንኣኻትኩም ስለ ዘፍለጥኩኹም እየ ኣዕሩኸይ ዝበልኩኹም። ባርያስ ጎይትኡ ዝገብሮ ኣይፈልጥን እዩ እሞ፣ ደጊም ባሮት ኣይብለኩምን እየ። ኣነ ሓሪኹኹም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን ፍሬኹም ነባሪ ክኸውን፣ ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም። ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። ኩላትና ንጸሊ። ጎይታ ቃሉ ክበና፣ ጎይታ ብቃሉ ክዛረበና ኩላትና ንጸሊ፣ ንጎይታ ኸኣ ንጠይቆ። ሃሌሉያ። Thank you, Lord. ጎይታ ነመስግነካ ኣሎና። በህልውና፣ በህልውና፣ በመገኘት፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉ ነው ቀላል፣ ሁሉ ነው ቀላል፣ ሁሉ ነው ቀላል፣ ሁሉ ነው ቀላል። በህልውና፣ በህልውና፣ በመገኘት፣ በመገኘት ራዲያና ናና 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 የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉ ነው ቀላል፣ ሁሉ ነው ቀላል፣ ሁሉ ነው ቀላል፣ ሁሉ ነው ቀላል። በህልውና፣ በህልውና፣ በመገኘት፣ በመገኘት ራዶና ማማ ማማ የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉ ነው ቀላል፣ ሁሉ ነው ቀላል፣ ሁሉ ነው ቀላል፣ ሁሉ ነው ቀላል። የምፈልገው ህልውና፣ ነፍሴ የምትሻው መገኘትህ፣ የምፈልገው ህልውናህ፣ ነፍሴ የምትሻው ከዚያማ ሁሉ ነው ቀላል፣ ከዚያማ ሁሉ ነው ቀላል፣ ከዚያማ፣ ከዚያማ ሁሉ ነው ቀላል። በህልውና፣ በመገኘት፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር ነገር የለም፣ ሁሉን አውቃለሁ፣ ሁሉን አውቃለሁ። ሃሌሉያ። ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ። በህልውና፣ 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 በመገኘት፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ። ሃሌሉያ። ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ። ሃሌሉያ። ሁሉን አውቃለሁ፣ ሁሉን አውቃለሁ። በህልውና፣ በህልውና፣ በመገኘት፣ በመገኘት፣ ሃሌሉያ፣ የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ። ሃሌሉያ። ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ። ሃሌሉያ። ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ። በህልውና፣ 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 በመገኘት፣ በመገኘት፣ የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ። ላመስግን ጌታ፣ ሁሉን አውቃለሁ፣ ሁሉን አውቃለሁ። የምፈልገው ህልውናህን፣ ነፍሴ የምትሻው መገኘትህን፣ የምፈልገው ህልውናህ፣ ነፍሴ የምትሻው መገኘትህ፣ ከዚያማ ሁሉን አውቃለሁ፣ ከዚያማ ሁሉን አውቃለሁ፣ ከዚያማ ሁሉን አውቃለሁ፣ ከዚያማ ሁሉን አውቃለሁ። በህልውና፣ በህልውና፣ በመገኘት፣ በመገኘት፣ የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉ ነው ሁሉ ነው ቀላል፣ ሁሉ ነው ቀላል፣ ሁሉ ነው ቀላል። በህልውና፣ በህልውና፣ በመገኘት፣ በመገኘት የማይሆንልኝ ነገር የለም፣ Thank you, Jesus. Thank you, Lord. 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 Hallelujah. ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ብስም የሱስ ኣብዚ ቦታ እዚ ኣብ ህይወትኩም ኣብ ነገርኩም እዚ ቃል እዚ እውጅ ኣለኹ። Jesus is Lord. ሃሌሉያ። ኢየሱስ ጎይታ እዩ። ኣጋንንቲ ነቕነቕ ይበሉ። ኢየሱስ ጎይታ እዩ። ኣጋንንቲ ይወግኡ። ኢየሱስ ጎይታ እዩ። ክብደት ዝፈጥር መንፈስ ይወጋ። ኢየሱስ ጎይታ እዩ። መሃ ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ኣብቲ መንፈስ ጎይታ ዘለዎ ኣብኡ እንታይ ኣሎ እዩ? ኣብኡ ሓርነት ኣሎ እዩ። እግዚኣብሔር ይባረኽ። Praise the Lord. Praise the Lord. ሃሌሉያ። ሎማዓንቲ ምሳኹም ኮይነ ክማቐሎ ኣብ ልበይ ጎይታ ዝሃበኒ ቃል ኣብ የሱስ ምጽናዕ ወይ ከዓ ኣብ ኣምላኽ ምጽናዕ ዝብል ቃል እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ህይወትና ኣብኡ ጸኒዓ ትትረፍ ብሽም የሱስ። የሱስ ጎይታ። ኣሜን ዶ? እዋ፣ ኣብኡ ጸኒዓ ትትረፍ እዛ ህይወት እዚኣ። ኣብዚ ምዕራፍ 15 ጎይታ የሱስ ክርስቶስ ክምህር ከሎ ከም ንሪኦ ማለት እዩ። ከምተን ኣብ ዮሃንስ ኣብ ካልእ ወንጌላት ዘይንረኽበን ፍሉያት ሸውዓተ ትምህርቲ ዝመሃረን ብዛዕባ ገዛ ርእሱን ማንነቱን ኣነ፣ ኣነ፣ ኣነ እንዳበለ ዝመሃረን እዚኣ ኣብዚኣ ምስ በጽሐ ድማ ካብአን ሓንቲ እያ። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ድማ ኣቦይ እዩ ክብል ከሎ ኢኹም ንሪኦ። እግዚኣብሔር ይመስገን። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ድማ ኣቦይ እዩ። ንስኻትኩም ድማ እንታይ ኢኹም? ጨናፍር ኢኹም። እግዚኣብሔር ይባረኽ። ስለዚ ንሕናቶም ጨናፍር ኢና፣ ንሱ እቲ ጉንዲ ወይኒ እዩ፣ ኣቦ ኸዓ እቲ ተኻሊ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ጎይታ የሱስ ክርስቶስ ኣብዛ ምዕራፍ እዚኣ ብዛዕባ ኣብኡ ምጽናዕ እዩ ተዛሪቡ። እግዚኣብሔር ይመስገን። ብዙሕ ዓይነት ምጽናዓት እዩ ተዛሪቡ፣ ግን ኣብ ክልተ ጠቕሊለየን ኣለኹ። እግዚኣብሔር ይመስገን። እታ ቀዳመይቲ ምጽናዕ ኣብ ጥቕሲ 4 ኢኹም ትረኽብዋ። እንታይ ትብል? ኣባይ ጽንዑ፣ ኣነ እውን ኣባኻትኩም ኢሉ። እግዚኣብሔር ይባረኽ። ኣባይ እንታይ ግበሩ? ኣባይ ጽንዑ፣ ኣነ እውን ኣባኻትኩም ኢልና ኣሎ። እታ ካልኣይቲ ድማ ኣብ ጥቕሲ 9 ዘላ እያ። ከንታይ ኢሉ? ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ እንታይ ግበሩ? ጽንዑ። ስለዚ ክንጸንዓሉ እንኽእለሉ ቦታ ክልተ ቦታ ኣድረስ ገይርና ኣሎ። እቲ ሓንቲ ኣብኡ ክንጸንዕ ነጊሩና፣ እታ ካልኣይቲ ድማ ኣብ ፍቕሩ ክንጸንዕ እዩ ነጊሩና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እስኪ በቃ ኣሜን ዝብል ዓው ዝበለ ድምፂ ክሰምዕ እደሊ ኣለኹ። እግዚኣብሔር ይባረኽ። ኢየሱስ ጎይታ እዩ። እዚ ልበይ ፈረኽረኽ ይብል ኣሎ። ጎይታ ይባረኽ። ምሳይ ፈረኽረኽ ክትብሉ ይደሊ። እግዚኣብሔር ይመስገን። ኣሜን ዶ? ስለዚ ቀዳማይ ሽፍቲ ሰቢኸ ለይቲ ብዙሕ ኣይደቀስኩን እየ። ስለዚ ኣነ እንድሕር ዳ ተጊሀ ክትተግሁ ምርጫ ይብልኩምን። ኢየሱስ ጎይታ እዩ። Praise God. ኣሜን። ኣብ ቤት ዘለኹም ድማ ኣብ ኦንላይን ዘለኹም ብስም የሱስ እዚ ኣብዚ ጉባኤ ዘሎ መንፈስ ኣባኹም ይሕለፍ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ስለዚ ጎይታ ኢየሱስ ክርስቶስ ብዛዕባ ምጽናዕ እዩ ተዛሪቡ። ሓደ ኣብኡ ክንጸንዕ፣ ካልኣይ ድማ ኣብ ፍቕሩ ክንጸንዕ እዩ ነጊርና። ኢየሱስ ጎይታ እዩ። ህይወትና ብሽም የሱስ ኣብዚ ዘመን እዚ ናብ ጎይታ ፈጺማ ትጽናዕ። እግዚኣብሔር ይባረኽ። መልሻ ትጸጋዕ ብኢየሱስ ክርስቶስ። ካብኡ ምንም ነገር ምፍንታት ዘይብላ ጽቡቕ ጌራ ግጥም ትበል። ሃሌሉያ። ክብሪ ንኣምላኽ ይኹን። ሎሚ ክፈለና ዝመጸ መንፈስ ተደኣ ኣሎ፣ ሎሚ ብኢየሱስ ስም እወግኦ ኣለኹ። ሃሌሉያ። I break every demonic power in the name of Jesus. ሓይሊ ኩሉ ጸልማት ይሰብሮ ኣለኹ። ሓይሊ ኩሉ ኣጋንንቲ ይወቅዕ ኣለኹ። ሃሌሉያ። I break every demonic in the name of Jesus. ይሰብሮ ኣለኹ። ሃሌሉያ። ሰይዚ ወደይ ግርማ ኣለኻ እዩ ዝበን ዘሎ ልበይ። ስለዚ I'm okay, don't worry. Praise God. ሃሌሉያ። Praise the Lord. እና ጎይታ ብዛዕባ እዘን ክልተ እዚአን ክንማቐል ኢሎም መዓንቲ ኣብ ልበይ ኣቐሚጥዎ ዘሎ ነዚአን ከማቕለኩም እየ። እና ተቐዳመይቲ ንሪኣ እታ ኣብኡ ምጽናዕ ትብል እያ። እግዚኣብሔር ይባረኽ። ኣብኡ ምጽናዕ እንታይ ማለት እዩ? ኣብኡ ኣባይ ጽንዑ ክብለና ከሎስ እንታይ ክብል ደልዩ ጎይታ የሱስ ክርስቶስ ከምኡ ዝብለና ዘሎ? እግዚኣብሔር ይመስገን። ክርስትናና መጀመርታ ክጅምር ከሎ እግዚኣብሔር ይባረኽ፣ ክርስቶስ ኣባና ንሕና ኣብኡ ብምዃን እዩ ተጀሚሩ። ኣሜን ዶ ክሰምዕ? He in us and us in him። እግዚኣብሔር ይባረኽ። ንሕና ኣብኡ ንሱ ድማ ኣባና ብምዃን ብምትእትታው እዩ ጀሚሩ። እግዚኣብሔር ይባረኽ። ከምዚ ማዕዶ ብማዕዶ ደይኮነሲ ተገጣጢምና ኢና። ንሱ ኣባና ኣትዩ፣ ብኺዳን ኣባና ኣትዩ። እግዚኣብሔር ይባረኽ። ጎይታናን ኣምላኽናን ክኸውን ኣብ ውሽጥና ክኣቱ ፈትዩ፣ መድሓኒና ክኸውን ኣምላኽናን ኣቦናን ክኸውን ፈትዩ። እግዚኣብሔር ይባረኽ። ንሕና ድማ ጎይታናን ኣምላኽናን ጌርና እንታይ ጌርና ኢና? ተቐቢልናዮ ኢና። እንደገና ድማ ንሱ ድማ ኣብኡ እንታይ ጌርና እዩ? ኣእትዩና። እግዚኣብሔር ይባረኽ። We are in him now። መጽሓፍ ቅዱስ ክነግረና ከሎ ክርስቶስ ክስቀል ከሎ ኣብኡ ኮይና ተሰቒልና ኢና። ክትስእ ከሎ ምስኡ ተሲእና ኢና። ኣሜን ዶ? ሕጂ ድማ ኣብ የማን ኣምላኽ ምስኡ እንታይ ኮይና ኣለና? ተቐሚጥና ኣለና። ህይወትና ምስኡ ኣብ ኣምላኽ እንታይ ኮይና ኣላ? We are in him። እግዚኣብሔር ይባረኽ። ስለዚ ተኣታቲና ኢና። ዮሃንስ 17 እንታይ ዝብል? 17 ከምቲ ንስኻ ኣባይ ኣነ እውን ኣባኻ ንሳቶም ድማ ኣባና ምእንቲ ክኾኑ ብኣንድነት ፍጹማት ሕብረት ኣባና ምእንታን ክህልዎም ስጥምጥም ክንብል ምእንቲ እቲ ዝሃብካኒ ኩሉ ክብሪ ንዖም እንታይ ገይረዮም ኢሉ? ሂበዮም ኣለኹ ኢሉ። እግዚኣብሔር ይባረኽ። ስለዚ we are in him and he is in us። ክብሪ ንኣምላኽ ይኹን። እስኪ ተኣታቲና ኢና በሉ። ተኣታቲና ኢና። ብምትእትታው እዩ ዝጅምር። ተኣታቲና ኢና። እንታይ ደኣ እዩ ሕጂ ጎይታ የሱስ ጽንዑ ዝብለና ዘሎ? እቲ ጨንፈር ኣብቲ ጉንዲ ክለግብ ኣለዎ ብለና ኣሎ። ከመይ ደኣ ኣሉ ዝተልና ድማ እንታይ ማለት እዩ? ብምትእትታው ዝጀመረ ህይወትና ግን ኣብቲ ዴይሊ ላይፍና ግና እግዚኣብሔር ይባረኽ፣ ኣብቲ ኩሉ ግዜ ላይፍና ግና እቲ ምጽናዕና ንዕኡ እንዳዘርዘርናዮ፣ ንዕኡ እንዳሽረፍናዮ፣ ንዕኡ እንዳነበርናዮ ክንከይድ ከለና ማለት እዩ። ኣሜን ዶ ክሰምዕ? ኣባይ ጽንዑ ኢልና ኣሎ። ሕጂ ከም ብሓድሽ ኣብኡ ጸኒዕና ኖ ኖ፣ ኦልሬዲ ኣብኡ ኢና ዘለና፣ ኣብኡ እውን ጸኒዕና ኢና። ግን እቲ ናይ ዴይሊ ላይፍና ግና ኣብኡ እንደገና ጠቢቑ ጸኒዑ ክነብር ግና ይደሊ። ኢየሱስ ጎይታ እዩ። ኣሜን ዶ ክሰምዕ? ሰብኣይን ሰበይትን ብኺዳን ናብ መውስቦ ምስ መጹ ሓደ ኣካል እዮም ዝኾኑ። ክልተ ነይሮም እንታይ ይኾኑ? ሓደ ይኾኑ ማለት እዩ። እቲ ሓድነቶም ግና ጽኑዕ ክኸውን ዕድሚኦም ሙሉእ እዮም እንታይ ዝገብርዎ? ኤክሰርሳይዝ ዝገብርዎ። የሱስ ጎይታ እዩ። እምበር በታ ቀዳመይቲ መዓልቲ ኪዳን ምስ ተኣታተዉ ሓደ ኮይኖም እዮም። ኪዳን ተኣታትዮም ሲ ብመብስዎስ ሓደ ኮይኖም እዮም። ስለዚ ሓደ እዮም። ግን እቲ ሓድነቶም ግን እንታይ ይኾን? ኩሉ ግዜ ኤክስፒሪየንስ እናገበርዎ፣ ኤክሰርሳይዝ እናገበርዎ ግና ይነብሩ። ሕጂ ስለዚ ምስ ጎይታ ድማ we became one, but ኣብ ዴይሊ ላይፍና ግና እቲ ንዕኡ ዘለና ኣብኡ ምጽናዕና ግን ንዑ እንዳተግበርናዮ ግን እንዳነበርናዮ ግን ንነብር። ኢየሱስ ጎይታ እዩ። ኣሜን ዶ ክሰምዕ? ክብሪ ንኣምላኽ ይኹን። ስለዚ ኣባይ ጽንዑ ክብል ከሎ ገለ ሓሳባታት እንታይ ማለት ምዃኑ እንዳረአና ክንከይድ ኢና። ቀዳማይ ኣባይ ጽንዑ ክብል ከሎ ጎይታ እቲ ኣብኡ ዘለና ህይወት ምንባር እዩ ዝዛረብ። እቲ ምስኡ ዘለና ናይ ህይወት ምንባርና። ክብሪ ንኣምላኽ ይኹን። ምኽንያቱ ኢልና ብዘይ ብኣይ ሓንቲ ክትገብሩ ኣይትኽእሉን ኢኹም። ጨንፈር ካብ ገዛ ርእሱ ህይወት የብሉን። ካብ ገዛ ርእሱ ህይወት ከመንጩ ኣይክእልን እዩ ጨንፈር። ጨንፈር ሓንቲ ኣብ ውሕስነቱ ብህይወት ናይ ምንባር ክረጋግጥ ተደኣ ኮይኑ እታ ሓንቲ እንኮ ኣማራጺ ዘላቶ ኣብቲ ጉንዲ እንታይ ክኾን ኣለዎ እዩ? ክጠብቕ ኣለዎ። ኣብኡ ክጸንዕ ኣለዎ። ኣብኡ ክሳዕ ዝጸንዐ ህይወቱ ውሕስነት ከም ዘለዎ ርጉጽ ነገር እዩ ማለት እዩ። The moment ካብቲ ጉንዲ ተቖርጸ መዓልቲ ከዓኒ ናይ ሞት ኤክስፒሪየንስ እናሃለዎ እንዳደረቐ እናነቐጸ እዩ ዝኸይድ። ስለዚ ውሕስነቱ እቲ ጨንፈር ሓንቲ እያ፣ ኣብቲ ጉንዲ ጠቢቑ ናይ ምንባር እዩ። ኢየሱስ ጎይታ እዩ። ስለዚ ንሕና ድማ ጨናፍር ከም ምዃንና መጠን ኣባይ ጽንዑ ክብለና ከሎ ጎይታ ኩሉ ግዜ ህይወትና ውሑስ ክኸውን ምእንቲ ኣብኡ ዝለገበ ህይወት ናይ ምንባርና ነገር እዩ ዝዛረብ። ጎይታ ይባረኽ። ዮሃንስ ምዕራፍ 5:26 ከምዚ ኢልና ኣሎ፣ ኣቦ ብርእሱ ህይወት ከም ዘላቶ ኢሉ ንወዱ ኸዓ ብርእሱ ህይወት ክትህልዎስ ሂብዎ ኢሉ። ክብሪ ንኣምላኽ ይኹን። ኣቦ ናይ ህይወት ኩሉ ምንጪ ሶርስ ብገዛ ርእሱ ህይወት ኣላቶ። ወድኸ ብገዛ ርእሱ እንታይ ኣላቶ እያ? ህይወት ኣላቶ እያ። ምንጪ እዩ። እግዚኣብሔር ይባረኽ። ንሕና ግን እቶም ጨናፍር ናብኡ ዝመፀና ግና ብናይ ገዛ ርእስና ህይወት ክትህልወና ግን ኣይተዋህበን። ንሕና ክንጠብቕን ህይወትና ኣብኡ ብምጥማቕ ከነውሕስን እዩ ተዋሂብና። ኢየሱስ ጎይታ እዩ። ኣሜን ዶ ክሰምዕ? It makes sense what I am saying? ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ናይ ምንባርና ነገር እዩ። ጎይታ እዩ ብርእሱ ህይወት ዘለዎ፣ ኣቦ እውን ብርእሱ ህይወት ኣለዎ። ናባና እንተ ደኣ መጺኻ ግን፣ ንሕና ግን ኩሉ ግዜ በቃ ከምዚ ተደጊፍና ኢና ንነብር፣ ተማቒልና ኢና ካብ ጎይታ ንረክብ ደኣ እምበረይ፣ ናይ ገዛ ርእስና ዝኾነ እንታይ የብልናን፣ ምንጪ የብልናን። ግን ኣብቲ ጉንዲ ብምጥባቕ ግን ካብቲ ጉንዲ ግን እንታይ ንኸውን? ተኻፈልቲ ንኾን። ወርሒ ናይ ገዛ ርእሳ እንታይ የብላን እዩ? ብርሃን የብላን። ምሽ? ግን ካብ ፀሓይ ዝለቐመቶ ብርሃን ግን እንታይ ትገብር ሽዑ? በቃ ትምቀል ማለት እዩ። ንዓና ናትና ግን ካብዚ ሕልፍ ዝበለ እዩ። We are in him and he is in us። ስለዚ ካብኡ ኩሉ ግዜ ካብቲ ሶርስ ምንጪ ህይወት ኣለና። ጎይታ ይባረኽ። ኣሜን ዶ? ስለዚ ምሳይ ጥበቑ ወይ ድማ ኣባይ ጽንዑ ክብለና ከሎ ጎይታ ብዘይ ብኡ ክንነብር ከም ዘይንኽእል እዩ። እግዚኣብሔር ይባረኽ። ካልእ ምንም ነገር የብልናን ካብኡ ወጻኢ። ባዕልና ብገዛ ርእስና ከም ንነብርሲ ክንመስልስ የብልናን። ተጸጋዕቲ ኢና። ተጸጊዕና ኣብኡ ኢና ህይወትና እንታይ ንገብር? ፍሎሪሽ ክኸውን ንገብር ማለት እዩ። በቃ ክብሪ ንሽም ይኹን። እቲ ካልኣይ ድማ ምስኡ ዘለና ጽቡቕ ሕብረትን ዝምድናን ማለት እዩ። ኣባይ ጥበቁ ወይ ድማ ኣባይ ጽንዑ ክብለና ከሎ እቲ ምስኡ ዘለና ኣልቲሜት ኢንቲሜሲ እዩ ድማ ዝዛረብ ዘሎ ወይ ድማ ዘመልክተና ወይ ከዓ ምትሓሓዝ ዘለዎ ማለት እዩ። ምስኡ ዘለና ኢንቲሜሲ፣ ኣልቲሜት ዝኾነ ኮኔክሽን ምስኡ። እግዚኣብሔር ይባረኽ። ካብታ ጎይታ ዝፈለጥናላ መዓልቲ ጀሚርና ክርስትናና ኩሉ ግዜ ምስ ጎይታ ዘለና ሕብረትን ዝምድናን እናማዕበለ እናማዕበለ ናብቲ ሃይ ክላይማክስ ክበጽሕ ኣምላኽ ይደልየ እዩ። ኣሜን ዶ? ናብቲ ዝለዓለ ጥርዚ ክበጽሕ እዩ ዝደልዮ። ኢንቲሜሲ ስቕ ኢሉ ዝፍጠር ነገር ኣይኮነን። ኢንቲሜሲ ትርጉሙ ከንብቦ ከለኹ ከምዚ እዩ። ኣብ መንጎ ክልተ ፍሬንድሽፕ ክገብሩ ከለዉ፣ ክልተ ሰባት ፍሬንድሽፕ ክገብሩ ከለዉ ማለት እዩ። ብመጠን እቲ ዘሕልፍዎ ግዜ፣ ብመጠን እቲ ኣብ መንጎኦም ዘሎ ኢንተራክሽን ማለት እዩ፣ ኣብኦም ዝፍጠር ምንም በቃ ከምዚ መኸላእታታት ዘይብሉ ጽቡቕ ዝኾነ ዝምድና ወይ ከዓ ሕብረት እዩ። ክብርና ኣምላኽ ይኹን። ኣሜን ዶ? ስለዚ ኣብኡ ምጥባቕ ማለት እቲ ምስኡ ዘለና ሕብረት ዝምድናን ማለት እዩ። እዚ ድማ ስቕ ኢሉ ዝመጽእ ዘይኮነ፣ ምስ ግዜ እናማዕበለ፣ ምስ ግዜ ምስኡ ብምውሳድና፣ ምስኡ ብምጥማቕና፣ ምስኡ ግዜ ብምሕላፍና እንታይ ዝኸውን እዩ? ዝመጽእ ነገር እዩ። ክብርና ኣምላኽ ይኹን። ስለዚ ግዜ ዝሓትት እዩ ማለት እዩ። እዚ ኢንቲሜሲ እዚ ግዜ ዝሓትት እዩ። ንኣምላኽ እናፈለጥናዮ፣ ብዝበለጸ እናፈለጥናዮ ክንዓቢ ኣምላኽ ይደልየና እዩ ማለት። ጳውሎስ ንሰብ ቆሎሴ ከም ኢልዎም፣ ብፍልጠት ኣምላኽ እናዓበኹም ክትከዱ ኢልዎም። ክብርና ኣምላኽ ይኹን። ንኣምላኽ ሲ ክሳዕ እቲ ዘለዎ ሲ፣ ኣምላኽ መቸም ፈሊጥካዮ ትውድኦን ኢኻ። That's why ኢተርኒቲ ዘለኣለማውነት ተዋሂብና። ምኽንያቱ ኣምላኽ ፈሊጥና ኣይንውድኦን ኢና። ግን እናፈለጥናዮ ግዳ ክንከይድ ግን ይደልየና። እግዚኣብሔር ይባረክ። ካብ ናይ ትማሊ ሎም መዓንቲ፣ ካብ ናይ ሎም መዓንቲ ከዓኒ ጽባሕ እናፈለጥናዮ ክንከይድ ኣምላኽ ይደልየና እዩ። ስለዚ እዚ ድማ ግዜ ይሓትት እዩ። ስለዚ እንታይ ምሳይ ጽንዑ ማለት ምስኡ ዘለና ግዜ ድማ እዩ ዘመልክት። ምስኡ ግዜ ብምሕላፍና እንፈጥሮ ሪሌሽንሽፕ ኢንቲሜሲ እዩ። እግዚኣብሔር ይባረክ። ኣሜን ዶ ክሰምዕ? ስለዚ ምስኡ ዘለና ናይ ጸሎት ግዜና እግዚኣብሔር ይባረክ። ምስኡ ዘለና ናይ ቃል ኣምላኽ ግዜና ኣጸቢቑ ካብ ግዜ ናብ ግዜ እናወሰኸ እናወሰኸ ክኸይድ ዘሎ። ክርስትያን ኮይንና ኣብ ቤቱ ቁጽሪ ብዝበዝሓና ግዜ ሲ ብዙሕ ናብኡ ብዙሓት ጸለይቲ፣ ብዙሕ ናብኡ ጠበቕቲ ክንከውን እዩ ዘለና። እግዚኣብሔር ይመስገን። ከምዚ ክርስትና ተረዲእኒ እሞ ስለዚ it's okay ንብሎ ነገር ኣይኮነን። ክትጠብቕ እዩ ዘለካ። ኩሉ ግዜ ኣብኡ ኮኔክት ክትከውን እዩ ዘለካ። ክብርና ኣምላኽ ይኹን። ኢየሱስ ጎይታ እዩ። ኣሜን ክሰምዕ። ኣምላኽ ይባረክ። ስለዚ ብመጠን እቲ ምስኡ ዘሕለፍናዮ ወይ ድማ ምስኡ ኮኔክት ዝኾንናዮ እቲ ንዑ ዘለና ፍልጠት ይዓቢ እሞ እቲ ምስኡ ዘለና ድማ ኢንቲሜሲ ድማ እናዓበየ እናዓበየ ይኸደልና። እግዚኣብሔር ይባረክ። እቲ ሳልሳይ ክሪኦ ዘሊ እቲ ንሱ ኣባና ዘለዎ ዕድል ድማ ኣባይ ጥበቁ ክብለና ከሎ ጎይታ እቲ ንሱ ኣባና ዘለዎ ኣክሰስ ዕድል እዩ ድማ ዘመልክተና። ማለት እቲ ጨንፈር ምስቲ ጉንዲ ምስ ጠበቐ ካብቲ ጉንዲ ናብኡ ክሓልፍ ዝኽእል ጽሩይ ነገር ኣሎ። ክብርና ኣምላኽ ኣክሰስ ኣለዎ። ኣሜን ዶ ክሰምዕ? ዝኽልክሎ ነገር የለን። ተማቐሊ ካብቲ ጉንዲ እዩ። ካብቲ ጉንዲ ዝሓልፈሉ ነገር ኣሎ እዩ። ስለዚ ኣክሰስ ኣለዎ እዩ። ንጎይታ ንህቦ ኣክሰስ ኣብ ህይወትና ብመጠን እቲ ኣብኡ ጠበቕናዮ እዩ። እንድሕር ደኣ ካብ ጎይታ እንዳርሓቕና ኸይድና ካብኡ እንዳተሓባእና ኢና ንኸይድ። ኣዳምን ሄዋንን ዘጋጠሞም ንሱ እዩ። ንእሽተይ ክፍንተቱ ምስ ጀመሩ በቃ ካብኡ ክሕቡ እዮም ጀሚሮም። ሰብ ካብ ኣምላኽ ክሕባእ እንተ ደኣ ጀሚሩ ኮሚኒኬሽኑ ክባላሾ ጀሚሩ ስለ ዝኾነ ጥራይ ካልእ ወላ ሓንቲ ነገር የብሎን እዩ። እንድሕር ጠቢቑ ኸ ንኣምላኽ ኣክሰስ እዩ ዝህብ። ኣሜን ዶ ክሰምዕ? ግልፂ እዩ ንኣምላኽ። ንኣምላኽ ኩሉ ነገሩ ኦፐን እዩ ዝኸውን ሰብ። ስለዚ ኣባይ ጠበቑ ክብል ከሎ እቲ ንዕኡ ዘለና ኣክሰስ ምሃብ፣ እቲ ንዕኡ ዘለና ኣብ ህይወትና ምግዛእ፣ እቲ ንዕኡ ዘለና ርእስና ምውፋይ፣ እቲ ንዕኡ ዘለና ኩሉ ነገር ምሃብና የመልክት እዩ። ክብሪ ንኣምላኽ ይኹን። ኣምላኽ ዕለት ዕለት ንርእስና እንዳሞትና ገዛ ርእስና ድማ እንዳሃብናዮ ክንነብር እዩ ዝደሊ። ክርስትና ኩሉ ግዜ ሞይትካ እዩ ዝጅመር። ክትጅምራ ከለኻ እታ መንገዲ ሞይትካ ኢኻ ትጅምራ። ፈለኽለኽ እናበልካ ደይኮነ እንታይ እናገበርካ ሞይትካ ዝጅመር መንገዲ እዩ ክርስትና። ንርእሰይ ሞይተ፣ ንሓጢኣት ሞይተ፣ ንዓለም ሞይተ፣ ንሰባት ሞይተ፣ ንገለ ንኩሉ ሞይተ፣ ንዓኻ ግን ህያው ኮይነ ኢልካ ትጅምራ መንገዲ እያ። ክብሪ ንኣምላኽ ይኹን። ርእስኻ ንኣምላኽ እንዳሃብካዮ፣ ርእስኻ ንኣምላኽ እንዳወፈኻሉ ትነብር ህይወት እዩ። ክብሪ ንኣምላኽ ይኹን። ኣነ ባዕለይ ትብሎ ነገር፣ ርእስኻ ተርእየሉ ነገር ኣይኮነን። ንዑ እንዳነበርካ፣ ንዑ እንዳግዛእካ ትነብሮ እዩ። ስለዚ ኣምላኽ ኣብ ህይወትና ዘለዎ ኣክሰስ እንታይ እዩ ዝመስል ኣሕዋተይ? ኣብ ፍቓድና ዘለዎ ኣክሰስ ከመይ እዩ? ኣብ ህይወትና ዘለዎ፣ ኣብ ትሕዝቶና ዘለዎ፣ ኣብ ገንዘብና፣ ኣብ ዝወሰናዮ ውሳነታትና ከመይ እዩ ኣምላኽ ኣክሰስ? ወይ ድማ ኣብ ኩሉ ዝወጠናዮ ውጥን መደባትና ኣብኡ ኢንተርቪን ገይሩ እንድሕር ደኣ ኣትዩ ዘለዎ ክብሪ ንኣምላኽ ይኹን። የሱስ ጎይታ እዩ። ኣብ መንጎ ጠሊምሃና ማለት እዩ። ስለዚ እግዚኣብሔር ይባረኽ። እቲ ንዕኡ ዘለና ገዛ ርእስና ምሃብ፣ ገዛ ርእስና ምውፋይና እግዚኣብሔር ይባረኽ። እቲ ንዕኡ ንህቦ ዕድል ኣክሰስ ድማ እሱ ከዓ የመልክተና እዩ። እግዚኣብሔር ይመስገን። ራብዓይ ኣባይ ጽንዑ ክብለና ከሎ ዘይብዳህ ድልዱል ብማንም ነገራት ድማኒ ክምህ ዘይብል ህይወት ምህላው እግዚኣብሔር ይባረኽ። ብዝገጠመ ገጢሙ ፈተናታት ክኸውን ይኽእል፣ ቻለንጅስ ክኸውን ይኽእል፣ ዝኾነ ዓይነት ግን ኣብኡ ምጽናዕና ማለት ብማንም ነገር ዘይንብዳህ ሰባት፣ ዘይንጸዓድ ሰባት። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ማንም መጺኡሲ ዘይርኽምሸና፣ ሰንከልከል ዘየብለና፣ ጸኒዕና ንወጽእ። ክብሪ ንኣምላኽ ይኹን። ዝገጠመ ይግጠም። ኣሜን ዶ ክሰምዕ? ብነገራት ብዝኸውን ነገራት ንስንብድ ንፈርሕ ሰባት ዘይንኸውን፣ ብጽባሕ ዝኸውን ነገራት ዘይንሰግእ ሰባት ዕቱባት ክንከውን ዝገብረና እዩ እቲ ምጽናዕና ማለት እዩ። ጽኑዕ እቲ ምጽናዕ ምስ ብዙሕ እዩ ዝተሓዝ። ባይ ዘ ወይ ኣነ ሕጂ ኣብዛ 15 እየ ኣብኣ ኮይነ ድዛረብ ዘለኹ እምበረ፣ it's like ብጣዕሚ እቲ ምጽናዕ ዝትንክፎ ኤርያ it's like huge እዩ። ኣነ ግን ኣጽቢበ ጥራይ እየ ድዛረብ ዘለኹ ሕጂ ኣብዚ ንዓና ክኾነና ዝኽእል። ክብሪ ንኣምላኽ ይኹን። ናብቲ ካልእና ክኸይድ ኣይደለኹን እና ምስ ቻለንጅስ ኣብ ህይወትና ዝገጥመና ንዑ በዲህና ናይ ምኻድ ዓቕምና እውን ይዛረብ። ክብሪ ኣብኡ እንተጸኒዕና ጥራይና እንታይ ክንገብር ንኽእል? ኣንጻር ኩሉ ነገር ደው ክንብልን ክንምክትን ንኽእል። ክብሪ ንኣምላኽ ይኹን። ስለዚ ኣብ ህይወት ቻለንጅስ ኣሎ፣ ኣብ ህይወት ዘፍርሕ ነገር ኣሎ፣ ዘሰንብድ ነገር ኣሎ፣ ዘስግእ ነገር ኣሎ። ነዞም ኩሎም እዚኣቶም ክትሓልፎም ትኽእል ብሓደ ኣብቲ ጉንዲ ብምጽናዕኻ ጥራይ። ኣብቲ ጉንዲ እንታይ ክትኮን ኣለካ? ብምጽናዕኻ። ክብሪ ንኣምላኽ ይኹን። ጎይታ የሱስ ክርስቶስ ንሃዋርያት ኣብ 22 ሉቃስ 28 ከምዚ ኢሎም፣ ንስኻትኩም በዚ ኩሉ ፈተናይ ምሳይ ዝተዓገዝኩም ወይ ከዓ ምሳይ ዝጸናዕኩም ኢኹም ኢሎም። ክብሪ ንኣምላኽ ይኹን። ፈተና መጺኡሲ የማን ጸጋም ዘይበልኩም፣ ካልእ መዋጽኢታት ዘይፈጠርኩም፣ ኣብኡ ምሳይ ዝጸናዕኩም ኢኹም። ስለዚ ኣብ ዳሕራይ ኣብ ማኣደይ ምሳይ ክትበልዑ ኣብ 12 ዙፋናት ተቐሚጥኩም ድማ እንታይ ክትገብሩ ኢኹም? ክትፈርዱ ኢኹም ኢልዎም። ክብሪ ንኣምላኽ ይኹን። ክሳዕ መወዳእታ ዝጸናዕኩም ኢኹም። ናይ መወዳእታ ምጽናዕኩም ድማኒ ሪወርድ ኣለኩም። እግዚኣብሔር ይመስገን። ስለዚ ብፈተናይ ምሳይ ደው ዝበልኩም ኢኹም፣ ብፈተናይ ምሳይ ዝጸናዕኩም፣ ዝሰንበድኩም ኣይኮንኩምን። ክሳዕ መወዳእታ ብትዕግስቲ ምሳይ ደው ዝበልኩም ኢኹም ኢልዎም ኣብዛ ጥቕሲ እዚኣ። ኣምላኽ ኩሉ ግዜ ብዝገጠመና ገጢምና እቲ ኣብኡ ምጽናዕና ኣብዚ ዝረአ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ኣብ ራእይ ዮሃንስ ምዕራፍ 2 13 ንማሕበር ጴርጋሞስ ከምዚ ኢልዋ፣ ኣብቲ ዝፋን ሰይጣን ዘለዎ ቦታ ኣብኡ ትነብር ከም ዘለኻ ይፈልጥ ኣለኹ ኢልዎ። በታ ነቲ እሙን ምስክረይ ንኣንጢጳስ እሙን ምስክረይ ዝቐተልዎ መዓልቲ ድማ ነታ እምነት እንታይ ገበርካያ? ኣይከሓድካያን፣ ኣጽኒዕካ ዳ እኳ እንታይ ጌርካያ ኢልካ ሒዝካያ ኢኻ እሞ እዚ ጽቡቕ ነገር እዚ ረኺበልካ ኣለኹ ኢልዎ። እዚ ማሕበር እዚ ተናደሉ ማሕበር ተደኣ ነይሩ ብግዜ ፈተና ፈጺሙ ነቕነቕ ዘይበለ ማሕበር እዩ። ክብሪ ንኣምላኽ ይኹን። ኣምላኽ ኣብ ህይወትና ዝመጸ ይኹን ይምጻእ፣ any challenges ማለት እዩ፣ ማንም ነቕ ዘይንብል ክንከውን ይደልየና። እዚ ግን መዓስ እዩ ዝኸውን? ኣብቲ ጉንዲ እንድሕር ዳ ጠቢቕካ ትራዩ። ኣሜን ዶ ክሰምዕ? ዝመጸ ንፋስ ይምጻእ፣ ዝመጸ ዓይነት ሾምበባ ይምጻእ፣ ዝኾነ ዝናብ ይዝነብ፣ እቲ ጨንፈር ኣብቲ ጉንዲ እንድሕር ጠቢቑ ውሑስ እዩ። ክብሪ ንኣምላኽ ይኹን። ሄሪኬን ገለ ክመጽእ ከሎ ንርኢ ኢና ምሽ? ስላዕ ኣቢልዎ እውን ኸይዱ ንርኢ ጨንፈር ምሽ? ናትና ግን ከምኡ ይኮነን። እቲ ጉንድና ዘተኣማምን እዩ። ክብሪ ንኣምላኽ ይኹን። ዝመጸ ይምጻእ ሒዝና ኸረው ኣቢሉ ክሳዕ መወዳእታ ክመርሓና ዝኽእል ኢየሱስ ጎይታ እዩ። ካባይ ክምንዛዕኩም ዝኽእል የለን። ኣነ ኣብ ኢደይ እንታይ ገይረኩም ኢልና ኣሎ? ወቂጠኩም ኢልና። ተወቀጠ ውቃጦ ዋላ ፍሒቕካዮ ከማ እንታይ ኣይገብር እዩ? ኣይከይን እዩ። We are in him። ክብሪ ንኣምላኽ ይኹን። ክብሪ ንሽሙ ይኹን። ኣሜን ዶ ኣሕዋተይ? ስለዚ እግዚኣብሔር ይባረኽ። ኣብ ህይወት ቻለንጅስ ኣሎ። ኣብ ህይወት ዘፍርሕ ነገር ኣሎ። ኣብ ህይወት ዘሰንብድ ነገር ክገጥም ይኽእል እዩ። ብፍላይ እዚ ዘለናዮ ግዜ ዝሰማዕካዮ ስማዕ፣ ኩሉ በቃ ሽግር ጥራይ ኢኻ ትሰምዕ። ሽግር፣ ሽግር። እዚኦም ዓድኻ ብጣዕሚ ክእሉል እዮም። ንሽግር ጽቡቕ ገይሮም ኣዳማሚቖም እዮም እንታይ ዝገብርዎ? እውስኹሉ እዮም። ኣምላኽ ምሕረት ይግበረሎም። ኣብ ዘመን እዚ ሰብ እንኮ ጥዑም እዝኒ ዝሰምዓሉ፣ ጥዑም ድምፂ ዝሰምዓሉ ወንጌል ጥራይ እዩ። ኣሜን ዶ ክሰምዕ? This is the right moment ወንጌል ንምንጋር ንሰባት። ምክንያቱ ኩሉ ኣብ ዙርያ ዘሎ ዘፍርሕ ድምፂ፣ ከምዚ ክኸውን እዩ፣ እዚ ኣሎ፣ እቲ ክኸውን እዩ፣ እቲ ክድገም እዩ፣ ኩሉ ከምዚ ሕጂ ደሎ ድምፂ ከምኡ እዩ። ዝኾነ ዜና ክፈት ከምኡ እዩ። ኣብ ከምዚ ዓይነት ግን ውሽጥናን ልብናን ብኣምላኽ ጽንዕ ክብል ኣምላኽ ይደሊ። ኣሜን ዶ ክሰምዕ? ዳዊት ከምኡ ኢሉ፣ ጽኑዕ መንፈስ ኣብ ውሽጠይ እንታይ ግበረለይ ኢኻ ኢሉ? ሓድሰለይ ኢልዎ። ምስ ኣባላሸዎ፣ በጃኻ ሓድሰለይ እንደገና። ከምኡ ዓይነት ዘይብዳህ ሰብ ክኸውን እየ ዝደሊ፣ ጽኑዕ ክኸውን እየ ዝደሊ። እግዚኣብሔር ይባረኽ። ኣምላኽ ኣብ ኩሉ ነገራት ኣብኡ ጸኒዕና፣ ኣብ ነገራት ድማ ጽኑዓት ክንከውን እዩ ዝደልየና። ኣሜን ክሰምዕ? ንእያሱ ከምኡ እኮ ኢልዎ፣ ጽናዕ ትባዕ እኮ ኢልዎ። በቃ እቲ ምጽናዕ ምስ ሓይሊ ተሓዝዩ፣ ምስ ብዙሕ ተሓዝዩ ኢለኩም እየ። ካብቲ ሓደ ምስ ሓይሊ ጽናዕ ትባዕ ኢልዎ። Be courage፣ ምስ ካሬጅ ተሓዝዩ ጽናዕ ትባዕ ኢልዎ። እግዚኣብሔር ይባረኽ። ኣብ ጎይታ እንተጸኒዕና ኣብ ኩሉ ነገራትና ጽኑዓት ኢና። ከሕምቐና ዝኽእል የለን፣ ደሕምቐና የለን። ኣሜን ዶ ክሰምዕ? እንድሕር ደኣኒ ንእሽተይ ከም ገለ ኮይንና ግን ኩሉ ይደፍርሓና። ኩሉ። ኧረ ዝጎየካ ዶ ይበልካ ኢኻ ትሃድም። ጻድቕ ግን ከም ሽየን ኣንበሳ እንታይ ይገብር? ይተብዕ። ክብር። እዚ ማንነትና። ኢየሱስ ጎይታ እዩ። ኣሜን ዶ ክሰምዕ? ኣምላኽ ምሳና እዩ። ኣሜን ዶ? ጎይታ ምሳና እዩ። ኣሜን ዶ ክሰምዕ? ስለዚ እግዚኣብሔር እንታይ ዝጸንዐ ህይወት፣ ጽኑዕ ዝኾነ ዝጠበቐ ህይወት ክህልወና እዩ። ብማንም ነገር ዘይሰግእ ዘይጀጁ። እግዚኣብሔር ይባረኽ። ክብሪ ንሽሙ ይኹን። ብጽባሕ ልብና ፈጺሙ እንታይ ይኸውን እዩ? ዘይርዕድ ሰባት ኢና ንኸውን ኣብኡ እንድሕር ደኣ ጸኒሕና። ምናልባት ነዛ መዓልቲ እዚኣ ቅድሚ ሰሙን፣ ክልተ ሰሙን ወይ ቅድሚ ወርሒ ከመይ ክትከውን እያ ዝበልናያ መዓልቲ እያ ነይራ ትኾን። ነለት እዛ መዓልቲ እዚኣ እታ ከመይ ክትኮን እያ ተባህለት መዓልቲ ሃዲእና ኣብ ህልውና ኣምላኽ ኮይና ቃል ኣምላኽ ንሰምዓላ ኣለና። ክብርና ኣምላኽ ይኹን። That's the day that the Lord has made. Let us rejoice and be glad in it. Period. ብኣኣ ንተሓጎስ ባህ ድማ ይበለና። ንሳ እያ። ስለዚ ብጽባሕ ኣይንስጋእ። ወይ ድማ እንታይ ክኸውን እዩ? Don't worry። ኣብቲ ጉንዲ ጥራይ ጥበቕ፣ ተዘናጋዕ። እቲ ጉንዲ ውሑስ እዩ ንዓኻ። ፕሮቪዥን ኣለዎ። ንዓኻ ዘሊ ፕሮቴክሽን ኣለዎ። ኩሉ ነገር ኣብቲ ጉንዲ ጥራይ ጥበቕ ንስኻ። ክብሪ ንኣምላኽና። ኣታ ኣሜን ክሰምዕ። ጥበቕ ጥራይ ንስኻ፣ ኣብኡ ጥራይ ጽናዕ ጥራይ ንስኻ። ተወዲኡ። ምንም ኣይትኸውን ኢኻ። ክብሪ ንሽሙ ይኹን። ሰይጣን ከፈራርሕ ብነገራት ብዝስምዑ ገለገለ ይመጽእ እዩ። ግን እቲ ሓቂ ግን እዚ እዩ። ኣብቲ ጉንዲ እንድሕር ደኣ ጸኒዕና፣ እቲ ጉንዲ እዩ ዝከናኸነና። እግዚኣብሔር ይባረኽ። እቲ ጉንዲ እንታይ ይገብረና? ይከናኸነና። ኣብኡ ስለ ዘለና እግዚኣብሔር ይመስገን። እቲ ሓምሻይ ኣብ ህይወትና ምስ እንፈርዮ ፍረ ድማ ይተሓዝ። እቲ ጉንዲ፣ እቲ ጨንፈር ኣብቲ ጉንዲ እንተዘይ ደኣ ጠቢቑ ካብ ርእሱ እንታይ ክገብር ኣይክእልን እዩ? ክፈሪ ኣይክእልን። ስለዚ ናይ ምፍራይ ነገሩ ኣብቲ ጉንዲ እንታይ ክኾን ኣለዎ? ክጠብቕ ኣለዎ፣ ክጸንዕ ኣለዎ ማለት እዩ። እንድሕር ኣብቲ ጉንዲ ጸኒዑ ናይ ግድን ህይወት ካብቲ ጉንዲ ስለ ዝሓልፍ፣ ክብሪ ንኣምላኽ ይኹን። ህይወት ካብቲ ጉንዲ ናብኡ ስለ ዝሓልፍ ናይ ምፍራይ ነገሩ ውሑስ እዩ። ምንም ዘስግእ ነገር የብሉን። ክፈሪ ብግዲ እዩ። ምፍራይ ጥራይ ዘይኮነ ኣብ ዘፍርሕ ግዜ ኸማን ይፈሪ። ክብሪ ንኣምላኽ ይኹን። ምኽንያቱ እቲ ቃል እንታይ ይብለና? እቲ ኣብ ወሓዚ ተተኽለት ኦም ጨንፈራ እንታይ ይኸውን? ቆጽላ ለሚዑ ይነብር ኢልና። ክብሪ ንኣምላኽ ይኹን። ብዓመት ደርቂ ኣይተነክርን እያ ኢሉ። ብግዜ ዋዒ ፈጺማ ኣይትሓርን እያ፣ ኣይተነክርን እያ። እምበሺ ዙብ ዙብ ኢላ እያ ትፈሪ። ክብሪ ንኣምላኽ ይኹን። ኣብ ዘይከውን ግዜ፣ ኣብ ዘይመስል ግዜ ፍረ ኣለዋ። ምኽንያቱ ኣብቲ ጉንዲ እንታይ ኮይና እያ? ተጣቢቓ እያ። እቲ ጉንዲ ውሕስነት ኣለዎ። ኣብቲ ጉንዲ ኣብኡ እንድሕር ኣለኻ ህይወት ናባኻ ክምንጩ ብግዲ እዩ። የሱስ ጎይታ እዩ። ስለዚ ኣሕዋተይ ስምዑ፣ እዚ ግዜ እዚ ንፈርሓሉ ንሰግኣሉ ዘይኮነ ንፈርየሉ ግዜ። እግዚኣብሔር ይባረኽ። ምኽንያቱ እቲ ቃል ከምኡ ኢሉ ብዓመት ደርቂ ኢልና። እግዚኣብሔር ይባረኽ። ብዓመት ደርቂ እንታይ ትገብር እያ ኢሉ? ትፈሪ እያ ኢሉ። ኣይትፈርሕን እያ። ቆጽላ ለሚዑ ይነብር። ዋው! እንታይ እቲ ምስጢር? እቲ ምስጢር እቲ ዋናኣ፣ እቲ ገረብ፣ እቲ ጉንዲ ውሕስነት ኣለዎ። ክብሪ ንኣምላኽ ይኹን። ኣብ የሱስ እንድሕር ተተኺልካ ማንም ዘፍርሓካ ነገር የለን። እግዚኣብሔር ይባረኽ። ብግዜ ደርቂ ኸማነይ ክትፈሪ ክትክእል ዓቕሚ ኣለካ። እግዚኣብሔር ይመስገን። ስለዚ እስኪ ከምዚ በሉ፣ እዚ ግዜ እዚ በሉ፣ ዝሰግኣሉ ግዜ፣ ዝፈርሓሉ ግዜ ዘይኮነስ ዝፈርየሉ ግዜ እዩ። ፒሪየድ። ምኽንያቱ እዚ እቲ ሓቂ፣ ኣምላኽ ምሳና ብኹነታት ዘይኮነ ዘሎ፣ ብኺዳን እዩ ዘሎ። ብኺዳን እንተ ደኣ ኮይኑ ብዘየገድስ ኩነታት ከመይ ይኸውን ኣሎ፣ ብኺዳን እዩ ምሳና። ስለዚ ኺዳኑ እዩ ዝፍጽም ኣባና። ናይ ኪዳን ሰብ ምዃን ማለት ምስ ኩነታት ደተሓዘካ ነገር የብልካን ማለት እዩ። ኩነታት ካልእ ክኸውን ይኽእል እዩ፣ ንስኻ ግን እቲ ኪዳን ኣምላኽ እዩ ኣባኻ እንታይ ዝኸውን ዝፍጸመልካ። ክብሪ ንየሱስ ይኹን። ኢሳቅ ብዓመት ደርቂ ከም ዝዘርአ እሞ 100 ዓመት ከም ዘእተወ ኢና ንፈልጥ፣ ምሽ ሓቀይ? ኣብ ደርቂ ግዜ ሰብ እናጠመየ እንዳሞተ ከሎ ዝርእ ዝርእ ተበለስ መሬት ሕራይ ኢላቶ። ንቃየል መሬት ምስ ተሓርሳ ሓይላ ኣይክትበካን እያ ኢሉ ዝተረገመ ሰብ እዩ፣ ምሽ? እዚ ግን ወዲ ኪዳን እንድዩ። ኣብ ዝሓረሶሲ ይበቕለሉ፣ ኣብ ዝኳዕቶ ማይ ይነትዓሉ። እንታይ እቲ ምስጢር? ኪዳን ኣምላኽ እዩ። ናይ ኪዳን ሰብ ተኾይንካ ነገራት ኣብ ዘይከውን ግዜ ክግዝኡልካ ብግዲ እዩ። እቲ ኪዳን እዩ በቃ። እቲ ሒዝካ ዘሎ፣ ጸይርካ ዘሎ ንሱ እቲ ምስጢር፣ ንስኻ ኣይኮንካን። ኣነ ዓንተ ወይ ለጊመ ብገዛ ርእሱ እቲ ጨንፈር ህይወት የብሉን። ኣብቲ ጉንዲ ክሳዕ ተጠበቐ ግና ውሕስነቱ ምሉእ እዩ። ምንም ምንም ኣይከውን እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣሜን ዶ ኣሕዋተይ? ስለዚ እግዚኣብሔር ይመስገን። እዚ ግዜ እዚ ንፈርየሉ ግዜ እዩ። እዚ ግዜ እዚ ሕጂ ከም ካልኦት ሸቆጥቆጥ ንብሎ፣ ኣታ ከምዚ ኾን ኣሎ ዝበሃል፣ ኖ፣ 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 ኖ። ሕጂ ንፈርየሉ፣ ብህይወት ንፈርየሉ፣ ብትሕዝቶ ንፈርየሉ፣ ብነፍሳት ንፈርየሉ፣ ብኩሉ ንፈርየሉ ግዜና እዩ እዚ ግዜ እዚ። ኣይመስልን እዩ፣ ግን እቲ ሓቂ ኣብቲ ጉንዲ እንድሕር ናይ ብሓቂ ጠቢቕና ነብር ኮይና፣ that's the truth። ክብሪ ንኣምላኽ ይኹን። ኣምላኽ ይባረኽ። ኢየሱስ ጎይታ እዩ። እቲ ሻድሻይ ኣብ ኣምላኽ ዘለና እምንቶ ድማኒ ጽኑዕን ዓብን ምዃንን እዩ ደመልክት። ኣባይ ጽንዑ ክብለና ከሎ ጎይታ እቲ ኣብኡ ዘለና ትራስት ወይ ከዓ እምንቶና ጽኑዕን ዓብን ምዃንን እዩ ዝዛረብ። ኣብ ኣምላኽ እንድሕር ደኣ ጸኒዕካ ንዕኡ ዘለካ እምንቶኻ ምንቕ ደይብል እዩ። ክብሪ ንኣምላኽ ይኹን። ኣሜን ዶ ብሩኻተይ? ፈጺሙ ምንቕ ዘይብል፣ ምኽንያቱ ንኣምላኽ ሓለፋ ኩሉ እንዳተረዳእካዮ ስለ ትኸይድ ምንቕ ኣይትብልን ኢኻ። ጽኑዕ እምንቶ ኢልና ኣሎ መጽሓፍ ቅዱስ። ምእማን ጥራይ ዘይኮነ፣ በቃ ብጣዕሚ ጽኑዕ ዝኾነ ሲ ኣብ ኣምላኽ እምንቶ ዘለካ ሰብ ከምዚ ሶሊድ ዝኾነ ነገር ሲ ኣብቲ ልብኻስ ይፍጠር። ክብሪ ንኣምላኽ ይኹን። ኣይገርምን? ኣብ ግዜ ዘይከውን ግዜ ኣምላኽ ግን ኣብቲ ልብኻ ግን ጽኑዕ እምንቶ ኣብ ልብኻ ስታብሊሽ ይገብር። ዘገርም እዩ። እዚ ኣብ ኩሉ ሰብ ኣይትረኽቦን ኢኻ። ኣብቲ ኣብ ኣምላኽ ብሓቂ ዝጸንዐ ሰብ ጥራይ እዩ እዚ ዝኸውን። እግዚኣብሔር እንታይ ይገብረካ? ኣብኡ ኣጥቢቑ እዚትካ ሶሊድ ይገብር። ብማንም ነገር ምንም ዘይኮን እምንቶ ብኣምላኽካ ኣዝዩ ጽኑዕን ዓብን ክኸውን ይገብር። ክብሪ ንኣምላኽ ይኹን። እና ዳዊት ኣብ ቀዳማይ ሳሙኤል ምዕራፍ 30 እንተ ደኣ ርኢኹሞ፣ ኣማሌቅ መጺኡ ነቶም ኩሎም ሰቡ ገፊጥዎም ምስ ከደ፣ ሓይሊ ክሳዕ ዝስእኑ ምስ በኸዩ፣ እቲ ኩሉ ሰብ ኣኼባ ገይሩ ንዳዊት ንቕተሎ ተባሂሉ ማለት እዩ። ዳዊት ግን ንኣምላኽ ዝፈልጥ እምንቱ ኣብ ኣምላኽ ጽኑዕ ስለ ዝነበረ ክጽሊ ከሎ ኢኹም ትሪኦ። ትፈልጡ ዲኹም? ኣብ ኣምላኽ እምንቶ ዘለዎ ሰብ ናይ ጸሎት ሰብ እዩ። ማለት ሲ ጸሎት እዩ ዘቐድም። ምኽንያቱ ይፈልጥ እያ፣ እንተጸልዩ ኣምላኽ እንታይ ከም ዝገብሮ ሰሚዑ ነገራት ከም ዝቕይር ይፈልጥ እዩ። እቲ እምንቶ እዚ እዩ። እምንቱ ንእሽተይ ዝኾነ ሰብ ኣይጽልን እዩ። ምኽንያቱ ጸልዩ ክስማዕ ከም ዝኾነ እውን ኣይፈልጥን እዩ። ኣብ ኣምላኽ ንእሽተይ እምንቱ። ዳዊት ግን ኤፎድ ኣምጹለይ ኢሉ ይጸሊ። ጸልዩ ድማ ኣምላኽ ድማ መሊሱሉ። ከርክብ ድየ ተርክቦም፣ ከምልስ ድየ ከተምልሶ ኢኻ። ኩላ ገይርዋ። ብሩኻት ኣሕዋተይ፣ ኣብ ግዜ ኣዝዩ ጽግምግም ዝብለና ግዜ ጽኑዕ እምንቶ እንተ ደኣ ኣብዚ ተፈጢሩና፣ እዚ ሃብቲ እዩ፣ እዚ ዓቢ በረኸት እዩ። እዚ ድማ ኣብ ኣምላኽ ብምጽናዕ ጥራይ እዩ ዝርከብ። ኢየሱስ ጎይታ እዩ። ጽኑዕ እምንቶ፣ ሸክ ዘይከውን፣ ፈጺሙ፣ ፈጺሙ፣ ፈጺሙ ብዝኾነ ነገር እንታይ ዘይከውን፣ ነቕ ነቕ ዘይብል ማለት ኢየሱስ ጎይታ እዩ። እና እግዚኣብሔር ይባረኽ። ኣባይ ጽንዑ ይብል ኣሎ ጎይታ። ኣብኡ ክንጸንዕ እሞ ብማንም ነገር ዘይንብዳህ ሰባት ክንከውን ጎይታ ይደልየና። እስኪ ኣሜን ክሰምዕ። ኣብታ ካልኣይቲ ክሓልፍ እየ ምስ ግዜ። እቲ ካልኣይ ኣብ ፍቕረይ እንታይ ግበሩ ኢልና ጎይታ? ኣብ ፍቕረይ ድማ ጽንዑ ኢልና ጎይታ። ኣብ ፍቕረይ እንታይ ግበሩ? ኣብ ፍቕረይ ጽንዑ። ሃሌሉያ። ጥቕሲ 9፣ 10፣ ጥቕሲ 9 ንርኣይ ኣብ 15። ጥቕሲ 9 ከም ዝብል፣ ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ እንታይ ገይረኩም ኣለኹ? ኣፍቂረኩም ኣለኹ። ኣብ ፍቕረይ ጽንዑ ኢልና። እግዚኣብሔር ይመስገን። ኣሕዋቴ፣ ኣቦ ንወዲ እንታይ ገይርዎ እዩ? ኣፍቂርዎ። ኣፍቂርዎ ጥራይ ደይኮነ፣ ከምቲ ኣቦ ንወዲ ኣፍቂርዎ ዘሎ፣ ኦልዌይስ ፕሬዘንት እዩ። እቲ ፍቕሪ ኣምላኽ ኦልዌይስ ፕሬዘንት እዩ። ኣሜን ዶ ክሰምዕ? ከምዚ ሓንሳ ተገይሩ ተወዲኡ በቃ ዝውዳእ ካሕካሕ ዝብል ነገር ኣይኮነን። ኦልዌይስ ኢዝ ፍሬሽ፣ ኦልዌይስ ኢዝ ፕሬዘንት። ክብሪ ንኣምላኽ። ኣምላኽ ኩሉ ግዜ ኣብ ፍቕሪ እዩ። ፍቕሪ ባዕሉ እናፍቀረና፣ ከምኡ ድማ ኣነ ንዓኹም ኣፍቂረኩም ኣለኹ ኢልና። ልክዕ ከምቲ ጎይታ ንወዲ ኣፍቂርዎ ዘሎ፣ ኣቦ ንወዲ ኣፍቂርዎ ዘሎ፣ ከምኡ ድማ ኣነ ንዓኹም እንታይ ገይረ ኣለኹ? ኣፍቂረኩም ኣለኹ ኢልና። ኢየሱስ ጎይታ እዩ። ሰብ ኣብ ህይወት ክነብር ከሎ ተቐባልነት ካብ ሰባት ክረክብ፣ ሞጎስ ካብ ሰባት ክረክብ፣ ሰባት ዝፈትውዎን ዘፍቅርዎን ክኸውን እዩ ዝደሊ። ክስቶ መጸ እንዳተባሂሉ ሲ ተፈታዊ፣ ቅቡል ክኸውን፣ እዚ ኩሉ ሰብ እዩ። ሰላም ትስሓቅ ኣላ። ሓቂ እንድዩ። በረኸት ከምኡ ደሊ፣ ሰላም ከምኡ ደሊ፣ ኩላትና ከምኡ ኢና ንደሊ። ግን ሓደ ኮንክሪት ነገር ክነግረኩም ኣሕዋተይ። ጎይታ እንታይ ኢልና ኣብዛ ጥቕሲ እዚኣ? ከምቲ ኣቦ ንወዲ ኣፍቂርዎ ዘሎ፣ ከምኡ ድማ ኣነ ንዓኻትኩም እንታይ ገይረኩም ኣለኹ? ኣፍቂረኩም ኣለኹ። ክብሪ ንኣምላኽ ይኹን። ብኣምላኽ ዝተፈቐርና ህዝቢ ኢና። እግዚኣብሔር ይመስገን። We are loved by God። ኣፍቂሩና እዩ ጎይታ። ከምዚ ማለትሲ ሰባት ኣፍቂሮምና ካብ ሰባት ብንረኽቦ ፍቕርን ምፍታውን ገለን ኣቴንሽንን ድሕር ደኣ ኮይኑ ዝመልእ ነገርና ብኡ ድንቀሳ ኮይና፣ እዋ፣ ኣብ ተጸወጉሉ ግዜ ደኣ እሞ እንታይ ክንገብር ኢና? ወላ ሓንቲ ክንገብር ኣይንኽእል ኢና። ግን እቲ ናይ ኣምላኽ ፍቕሪ ዘይልወጥ ገጽ ግና ንሱ እንድሕር ደኣ ብኡ ውሽጥኻ ድማሙቕ፣ ውሽጥኻ ብኡ ድሕር ደኣ ዝመልኦ ኮይኑ ግን ሰባት ፍሽኽ ይበሉ ኣይበሉኻ፣ ይቀበሉኻ ኣይቀበሉኻ፣ it doesn't matter። ምኽንያቱ ኦልረዲ ብኣምላኽ ተፈቒርካ ልብኻ መሊኡ ኢየሱስ ጎይታ እዩ። ኣሜን ዶ ክሰምዕ? እዚ ብጣዕሚ ኣብ ህይወትና ከመላልሰና ዝኽእል ሓቂ ነገር እዩ። ብዙሕ ግዜ ገጽ ሰባት እናረኣኻ ምንባር ኣምላኽ ኣይደልየናን እዩ። ፒሪየድ። ማለት ሲ ጽኑዕ ሰብ ክትከውን እዩ ኣምላኽ ደልየካ። ኣሜን ዶ ክሰምዕ? ፍሽኽ እንተልኩምለይ ጽቡቕ፣ ማለት ሲ ኣነ ከኣ ክወጽእ ጽቡቕ እዩ። I don't have any problem፣ ደስ ይብለኒ እዩ። ተዘየልኩም ግን I'm sorry, I'm loved by God። ክብሪ ንኣምላኽ ይኹን። ኣሜን ዶ? ብኣምላኽ እንታይ ኮይነ? ተፈቒረ እየ። ከምኡ ክትብሉ እየ ዝደልየኩም ዘለኹ ሕጂ። ኣነሲ በዓል ክርስቶስ መመላእታ እያ እምበረይ፣ ቀንድስ ኣይኮነን። እቲ ቀንድስ ረኺበ እየ፣ ተፈቒረ እየ። ኣሜን ዶ? ተዘይኮይኑ ካብ ሰባት ብዝመልእ ተኮይኑ ክንሽገር ኢና ማለት እዩ። ናይ ሰባት ገጽ ብዙሕ ግዜ እንታይ ስለ ዝኸውን ማለት እዩ? ስለ ዝለዋወጥ ማለት እዩ። ክትሕጉሶም ክሕጎስ እዮም፣ ገለ ተጉዲልካሎም ከዓኒ ጸገም ክኸውን እየ ማለት እዩ። ስለዚ ኩሉ ግዜ ብኣምላኽ ከም ተፈቐርና ልብና በዚ ክመልእ ኣለዎ። እግዚኣብሔር ይባረኽ። እዚ ተኮይኑ ድማ ኩሉ ግዜ ሰጠጥ ኢልና ምኻድና እዩ። ክብሪ ንኣምላኽ ይኹን። ነገራት ብዘየገድስ እንታይ ይኹኑ፣ ንሕና ግን ኩሉ ግዜ ብጎይታ ዓጊብና ኢና ንኸይድ። ስለዚ እንታይ ኢሉ? ከምቲ ኣቦ ንወዲ ኣፍቂርዎ ዘሎ፣ ኣነ ድማ ንዓኻትኩም ኣፍቂረኩም ኣለኹ እሞ ኣብ ፍቕረይ እንታይ ግበሩ? ይገርም እኮ እዩ። ሓንቲ ወይ እንታይ ኢለኩም? ኣባይ ጽንዑ ክብለና ከሎ መጀመርታ ንሱ ኣባና፣ ንሕና ኣብኡ ኮይና ኢና ጀሚርናዮ እቲ ጉዕዞ ክርስትና። ኣብዚ ድማ ብዛዕባ ፍቕሪ ክዛረብ ከሎ ኣፍቂረኩም እየ ኢልና፣ ኣብ ፍቕረይ ድማ እንታይ ግበሩ? ጽንዑ። ዘገርም እዩ። ኣምላኽ ዘይሃበካ ኣይሓተካን እዩ። ኣብቲ ዝሃበካ ግን ኣብኡ ክትነብር ምእንታን ግን ይሓተካ፣ የስምረሉ ድማ ነቲ ሓሳባቱ ማለት እዩ። ስለዚ ኣፍቂረኩም እየ ኢልና፣ እንደገና ድማ ኣብ ፍቕረይ ድማ እንታይ ግበሩ? ጽንዑ። ስለዚ ኣብ ፍቕሪ ኣምላኽ ምጽናዕ እንታይ ማለት እዩ? ኦረዲ ተፈቒርና ኢና፣ ግን ኣብ ፍቕሩ ምጽናዕ ማለት ከምቲ ዘፍቀረና ነቲ ፍቕሪ ኤክሰርሳይዝ እናገበርናዮ፣ ኤክስፒሪየንስ እናገበርናዮ ኣብ ላይፍና ክንከይድ ከለና ማለት እዩ። እግዚኣብሔር ይባረኽ። ስለዚ ሰለስተ ሓሳብ በዚ ከርእየኩም እየ፣ በዚኣ ክውድእ። እግዚኣብሔር ይመስገን። እቲ ቀዳማይ፣ ኣብ ፍቕረይ ጽንዑ ክብለና ከሎ ምስቲ እሱ ዝህበና ትእዛዛቱ እዩ ዝተሓሓዝ ማለት እዩ። ኣብ ጥቕሲ 10 ረእይዋ እሞ እንታይ ትብል? ከምቲ ኣነ ትእዛዛት ኣቦይ ዝሓለኹ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸዓ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም። ኣይገርምን? ከምቲ ኣነ ትእዛዛት ናይ ኣቦይ ሓለ ኣብ ፍቕሩ ጸኒዐ ዘለኹ፣ ትእዛዘይ እንድሕር ሓሊኹሞ ኣብ ፍቕረይ እንታይ ክትገብሩ ኢኹም? ክትጸንዑ ኢኹም። ኣብ ፍቕሪ ኣምላኽ ጸኒዕኻ ኣለኻን ዘይምህላውካን ነቲ ናይ ኣምላኽ ትእዛዛት ኣብ ህይወትካ ዘለካ ኣኽብሮትን ምሕላውን እዩ። ብሓጺሩ ንቃል ኣምላኽ ዘለካ ኣኽብሮት እዩ ዝምዘን ማለት እዩ። ቃል ኣምላኽ ዘለካ ኣኽብሮት እንታይ እዩ ዝመስል? ንቃል ኣምላኽ ዘለካ ኣኽብሮት ኣብ ፍቕሪ ኣምላኽ ምጽናዕኻን ዘይምጽናዕኻን ንሱ ይመዝነካ ማለት እዩ። ውጽኢት እቲ ንቃል ኣምላኽ ዘለካ ኣኽብሮት ውጽኢት ናይቲ ኣብቲ ፍቕሩ ምጽናዕካ እዩ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ንኣዚኹም ተፍቅርዎ ሰብ ብጣዕሚ ኢኹም ትሕልውዎ። ክትብድልዎ ብጣዕሚ ትደልዩን ኢኹም፣ ከተጉድልሉ ብጣዕሚ ኣይትደልዩ። ካብታ ዝበላ ክትወፁ ኣይትደልዩን። ምኽንያቱ you loved him፣ ተፍቅርዎ ስለ ዘለኹም፣ ስለ ዘፍቀርኩሞ እዩ። ኣዚኻ ትፈትዎ ሰብ ብጣዕሚ ኢኻ ትጥንቀቐሉ። ስለዚ ጎይታ ኣብ ፍቕረይ ምጽናዕኹምን ዘይምጽናዕኹምን ንቓለይ ዘለኩም ምሕላውን ዘይምሕላውን እዩ ኢልና። ኣነ ትእዛዝ ኣቦይ ሓልየ ኣለኹ፣ ኣብ ፍቕሩ ጸኒዐ። ትእዛዛተይ እንተሓሊኹም ኣብ ፍቕረይ ክትጸንዑ ኢኹም ከ ኢልና። እግዚኣብሔር ይባረኽ። ሎሚ ቻለንጅ ክገብረኩም ኣፍቅዱለይ ብሩኻት ኣሕዋተይ። ንቓል ኣምላኽ ዘለና ኣኽብሮት ከመይ እዩ ኣሕዋተይ? እዚ ዘመን እዚ ንእሽተይ ደስ ዘይብለካ ዘመን እንታይ እዩ? ካብቲ ደስ ዘይብለካ ሰብ ንቓል ኣምላኽ ዝለምደሉ ግዜ ክኸውን ከሎ ትሪኦ ማለት እዩ። ብጣዕሚ ዘፍርሕ ግዜ እዩ። ምኽንያቱ ቃሉ እንድሕር ትለምዶ ኮይንካ ክትንዕቆ ኢኻ ትጅምር። ቃል ኣምላኽ ድማ ኣይናዕቕን እዩ። ምኽንያቱ ኣብ ህይወትኩም ክትነብሩ ከለኹም ረእይዎ ኢኹም። ማለት እንዳተረድአኩም ከሎ ቃል ኣምላኽ ከም ዘይድግፈኩም ሲ ግን ጥሒዝኩም ትኸድዎ ነገር ዘክሩ ኢኹም ኣሕዋተይ። እዚ ብጣዕሚ ኣብ ኣምላኽ ዘምዝነና ነገር እዩ። ዳዊት ናብ ሰይቲ ሰብኣይ ምስ ኣተወ ጎይታ እንታይ ኢልዎ? እቲ ኣብ ቅድሚ ኣዒንተይ ክፉእ ዝኾነ ክትገብርሲ ከመይ ኢልካ ኢኻ ንቓለይ ዝነዓቕካዮ ኢልዎ። ኣብ ቅድሚ ኣምላኽ ዘይከውን ነገር ዓይነት ምዃን ማለት ንቓል ኣምላኽ ምንዓቕ ማለት እዩ። ኣምላኽ ድማ ነቶም ዘኽብርዎ ቃሉ ዘኽብሩ ዘኽብር ኣምላኽ እዩ። ድሕር ቃሉ ዘይነኽብረሉ ኮይና ድማ ክንጽገም ኢና ማለት እዩ። ግን ንቓል ኣምላኽ ግን ክንፈርሖ ኣዚና ተጠንቂቕና ድማ እንታይ ክንገብሮ ከነኽብሮ ኣብ ህይወትና ድማ ኤክሰርሳይዝ እናገበርናዮ ክንከይድ ይግባኣና። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ፍቕሩ ምጽናዕ ማለት ንቓል ኣምላኽ ዘለና ምእዛዝን ኣኽብሮትን ማለትን ወይ ከዓ ምስኡ እዩ ዝተሓሓዝ። ክብሪ ንኣምላኽ። እቲ ካልኣይ ድማ ኣብ ፍቕሩ ምጽናዕ ማለት ንኻልኦት ዘለና ፍቕሪ ወይ ከዓ ንኻልኦት ዘለና ልክዕ ከምቲ ንሕና ተፈቐርናዮ ንኻልኦት ምፍቃር ማለት እዩ። ምኽንያቱ ኣብኡ ከም ኢሎ ጥቕሲ እንታይ ኢሉ ኣሎ? ኣብ 15 13፣ ይቕሬታ። ሰብ ንህይወቱ ኣብ ክንዲ ዕርኹ በጃ ክሕልፍ ካብ ዝዓቢ እንታይ የለን? ፍቕሪ የለን ኢሉ። እግዚኣብሔር ይመስገን። ስለ ካልኦት ዘለካ ፍቕሪ እዩ ድማ ኣብዚ እንደገና ስዒቡ ዝዛረብ ማለት እዩ። ንሱ በጃ ኣባጊዑ ህይወቱ ኣሕሊፉ ሂቡ እዩ። ንሕና ድማ ንኻልኦት ዘለና ፍቕሪ ድማ እግዚኣብሔር ይመስገን። ኣሕዋትየ፣ እታ ፍቕሪ ኣምላኽ ኦረዲ ተፋቒርና ኢና፣ ተዋሂባትና ድማ እያ። ሮሜ 5 ፍቕሪ ኣምላኽ ብመንፈስ ቅዱስ ኣብ ልብና እንታይ ኮይና ኢላ ኣሎ? ፈሲሳ እያ ኢልና። ክብሪ ንኣምላኽ። እታ ፍቕሪ ተቐቢልናያ ኢና። ኦኬ። ስለዚ ሕጂ ከነፍቅር ብቕዓት ኣሎና እዩ። ከነፍቅር ብፍቕሪ ድማ ፍቕሪ ኣርባዕተ መሳልል ዘለዎ። ፍቕሪ መጀመርታ ንኣምላኽ እዩ፣ ፍቕሪ ንኣሕዋት እዩ፣ ፍቕሪ ንኹሉ ሰብ እዩ፣ ፍቕሪ ድማ ንጸላእትኻ እዩ። ስለዚ ክሳብ ንጸላእትና ከነፍቅር ንኽእል ዓቕሚ ኣለና። እቲ ዘሕዝን ግን እዚ እዩ። ሕጂ ንጸላእትና ምፍቃር ደይኮነስ ኣብ ንሓድሕድና ፍቕሪ ክጎድል ከሎ እዩ እቲ ዝኸፍአ ነገር ማለት እዩ። ሕጂ ናይ ብሓቂ ኣብ ፍቕሩ ጸኒዐ ኣለኹ እንድሕር ኢልካ ከም ወዶ መዝሙር ኣብ ንሓድሕድና ፍቕሪ ክህሉ ብግዲ እዩ። ኣሜን ዶ ክሰምዕ? ሕጂ እዚ ሲ በጃኹም ክንምለሰሉ ወይ ድማ ናይ ብሓቂ ክንሓስበሉ ይደሊ ኣነ ማለት እዩ። ምስ ብጻይካን ምሳኻ ዘሎ ሰብን እንድሕር ደኣኒ ኣብ ልብኻ በቃ ዘይጽቡቕ ነገር እናሃለኻ ከለኻ ፍቕሪ ክትህብ ደይትኽእል ዓይነት ትኸውን ተራ ኣለኻ ሲ you are in a very danger zone። ደሓን ከም ዘለኻ ደኣ ይመስለካ ኣሎ እምበር ደሓን ሲ የለኻን። ኣብ ኣዝዩ ኣዝዩ ኣሰካፊ ቦታ ኢኻ ትመላለስ ዘለኻ ማለት እዩ። ኣብ ፍቕሪ ክንነብር፣ ኣብ ፍቕሪ ክንጸንዕ ኢና ተባሂልና ዘለና። ኣምላኽ ይመስገን። ብፍቕሪ ዝመጸ ምስ ኩሉ ሰብ ብሰላም ክንነብር፣ ክብሪ ንኣምላኽ ይኹን። ምስ ኣሕዋትና ክንኣቱ ክንወጽእ፣ ክንፋቐር፣ ናይ ብሓቂ ጊቨርስ ክንከውን፣ ፍቕሪ ክንህብ፣ ከምዚ ኩሉ ግዜ ልቢ በቃ ተጨንጉዕ ደም፣ ንሕና ድማ ፍቕሪ ክንጭንጉዕ እግዚኣብሔር ይመስገን። ጎይታ ንኸምኡ ይደልየና እዩ። ክብሪ ንኣምላኽ ይኹን። ስለዚ እቲ ምስኡ ዘለና ምትሕሓዝ ድማ ይደልዩ። እግዚኣብሔር ይባርኽ። ኣብ 13፣ ዮሃንስ 35 ንሓድሕድኩም ተፋቒርኩም፣ እዋ፣ ዓለም ትፈልጠሉ ምኽንያት ደቂ መዛሙርተይ ምዃንኩም በዚ እዩ ኢሉና። ካልእ ወላ ሓንቲ መለለዪ እዚ ኣይበለናን ጎይታ። ካብቲ ዝበለና ግን ሓደ ግን እንታይ እዩ? ክንፋቐር ከለና እዩ። ክብሪ ንኣምላኽ ይኹን። ምኽንያቱ ንሱ እቲ ፍቕሪ እቲ ሰባት ኣብ ፍቕሪ ኣምላኽ ከም ንነብር እዩ ዘርእዮም። ኣብ ፍቕሪ ኣምላኽ ጸኒዕና ከም ዘለና እዩ ዘርእዮም። ስለዚ ኣብ ፍቕረይ ጽንዑ ክብል ከሎ ጎይታ ኣብ ንሓድሕድና ዘሎ ፍቕሪ ድማ እዩ። ክብሪ ንጎይታ ይኹን። ስለዚ ኣሕዋቴ ተዋሂብና እዩ እቲ ፍቕሪ፣ ተፋቒርና ድማ ኢና። ንኸይነፍቅር ክሕዘና ዝኽእልሲ ብጀካ ስጋውነትና ተዘይኮይኑ ካልእ ኣይኮነን። ስለዚ ኣብዚ ነገር እዚ ክንሰርሕ ክንዓዪ ጎይታ ይደሊ። ምኽንያቱ ምስኡ ጠቢቐ ኣለኹ፣ ኣብ ፍቕሩ ጸኒዐ ኣለኹ እንተ ደኣ ኢልና ናይ ግድን እዩ ብፍቕሪ ኣምላኽ ክንመላለስ። ኣሜን ዶ ክሰምዕ? ክልተ ዓይነት ሰባት ክንኮንሲ ጌጋ እዩ። ናይ ኣምላኽ ኢና ፍቕሪ ኣለኹ እንዳበልና ግን ናይ ፍቕሪ ነገር ድማ ኤክሰርሳይዝ ዘይንገብር ክንርከብ ከለና ትኽክል ኣይኮነን ማለት እዩ። የሱስ ጎይታ እዩ። ኣሜን ዶ ክሰምዕ? እታ ሳልሰይቲ ድማ ኣብ ፍቕሩ ምጽናዕ ማለት እቲ ምስ ኣምላኽ ዘለና ዕርክነትና ድማ እዩ ዘመልክት ዘሎ። ማለት ኣብ ጥቕሲ 15 እንታይ ኢሉ? እቲ ካብ ኣቦይ ዝሰማዕክዎ ዘበለ ንዓኻትኩም ስለ ዘፍለጥኩኹም እየ ኣዕሩኸይ ዝበልኩኹም። ባርያስ ጎይትኡ ዝገብሮ ኣይፈልጥን እዩ እሞ ደጊም ባሮት ኣይብለኩምን እየ። ኣነ ሓረኹኹም እምበር ንስኻትኩም ኣይሓረኹምን እንዳበለ ይቕጽል። ስለዚ እግዚኣብሔር ይመስገን ጎይታ እንታይ ይብል ኣሎ ኣብዚ? ኣዕሩኸይ ኢኹም እዩ ዝብል። ማለት እቲ ኣብ ፍቕሪ ኣምላኽ ምጽናዕኻ ናብቲ ኣልቲሜት ዝኾነ ፍሬንድሽፕ ናይ ኣምላኽ ኢኻ ትኣቱ። ኣብቲ ዓይነት ለቨል እቲ ኢኻ ትመላለስ። ኣሜን ዶ ክሰምዕ? ማለት ከምዚ ኖርማል ምስ ኣምላኽ ትኣቱ ትወጽእ ሰብ ደይኮንካሲ you became a friend of God። ዓርኪ ኣምላኽ ኢኻ ትኸውን። ምኽንያቱ ኣብ ፍቕሩ ጸኒዕኻ ንፍቲ ፍቕሪ ኤክሰርሳይዝ ክትገብሮ ከለኻ ኣምላኽ ናብቲ ሃይ ክላይማክስ ዝኾነ ለቨል ናይ ፍሬንድሽፕ ኣብኡ እዩ ዘቐምጠካ። ኣምላኽ ዓርኩ ይገብረካ እሞ ካብ ኣምላኽ ናባኻ ክሓልፍ ዘለዎ ኩሉ ዓይነት ድምፂ ይኹን ረኣያት ይኹን መምርሒታት ይኹን ምንም ብሎክ ዝኸውን ነገር ናባኻ እዩ ኩሉ ግዜ ዝውሕዝ። እግዚኣብሔር ይባረኽ። ኣምላኽ ንሶዶምን ጎሞራን ከጥፍእ ከሎ እዚ ካብ ኣብርሃም ባርያይ ከመይ ገይረ እንታይ ገብሮ ኢሉ ክሓብኦ እየ ኢሉ። ንኣብርሃም እዚ ኣንታ ኣብርሃም ኣቤት ከምዚ ሓሲበ ኣለኹ ኢሉ። እንታይ ሓሲብካ? ንሶዶምን ጎሞራን ክግምጥለን ሓሲበ ኣለኹ። ከም ሰብ ይዕሊልዎ። ኣንታ ኣምላኽ በጃኻ ጻድቕ ሰብ 50 እንተሎ እንታይ ትረክብ? ኦ 50 እንተሎ ገድፎ። በል 45 ኣይሳእ ንኾኑ። ጀስ ዋጋ ዕዳጋ ከም ዝግበር ዓይነት ምስ ኣብርሃም ክዘራረብ ከሎ ጎይታ ትርእይዎ። እንታይ ማለት እዩ? ልክዕ ኣዕሩኽ ከም ዝገብርዎ ማለት እዩ። ዓርኪ እንተ ደኣ ኣለካስ ናይ ብሓቂ ዓርክኻ እንተ ደኣ ኮይኑ ሓደ ሓድሽ ነገር እንድሕር ደኣ ኣሎ ዝፈለጥካ ነገር ሲ መዓስ እየ ዝረኽቦ ከማቕሎ ኢኻ ትብል። እታ መዓስ እየ ዝነግሮ? ንዓርክኻ መሓዛይ ደኣ ቤላ ጠፊኣትኒ ክነግራ ኢኽን ትብላ ከኣ እተን ኣሓት ማለት እዩ። ምኽንያቱ ንዓርኪ ኩሉ ግዜ እቲ ዘለካ ከተማቕል ኢኻ ትደሊ። ኣምላኽ ልክዕ ከምኡ እዩ ድኾን ማለት እዩ። ኣብቲ ናቱ ፍሬንድሽፕ ምስ ኣእተወና ኤቭሪቲንግ ይነግረና። ንባሮቱ ምንም ከይነገረ ኣምላኽ ኣይገብርን ኢልና ኣሞጽ። እግዚኣብሔር ይመስገን። ኣሜን ዶ ክሰምዕ? ስለዚ እግዚኣብሔር ይባረኽ። ብሩኻት ኣሕዋተይ፣ ኣምላኽ ኣባይ ጽንዑ ክብለና ከሎ፣ ኣብ ፍቕረይ ጽንዑ ክብለና ከሎ፣ እዚ ኩሉ ዝረኣናዮ እናመላኸተ እዩ ዝኸይድ ማለት እዩ። እና ኣብኡ ክንጸንዕ ኣድረስ ሂብና ኣሎ ጎይታ። ኣብ ፍቕሩ ድማ ክንጸንዕ ድማ ነጊሩና ኣሎ። ክብርና ኣምላኽ። ሎሚ ብሽም የሱስ ክርስቶስ ካብ ማንም ግዜ ንላዕሊ ኣብ ጎይታ ምጽናዕ ይኹነልና። ኣሜን ዶ ክሰምዕ? ኣብ ፍቕሩ ክንጸንዕ። ኣሕዋቴ፣ ፕሊዝ ኣይንተዓሹ። ኩሉ ግዜ ንነብር ኣይምሰለና። ኣብዛ ናይ ብሓቂ መንበሪና ሰማይ እዩ። ክብርና ኣምላኽ ይኹን። ስለዚ ንሰማይ ከም ዝኸይድ ሰብ፣ ንሰማይ ቤቱ ከም ዝለቅቕ ሰብ ኮይና ክንሓስብ ኣለና። እዚ ዓይነት ናብራ እዚ ክንነብሮ። ሎሚ ግና ተረጋጊና ኣብዚ መሰረትና ዘቐመጥና ንመስል፣ ነገራት ይኹኑ ኣይኹኑ ዘይግድሰና እንዳኾና ንኸደሉ ግዜታት ኣሎ። ካብዚ ንእሽተይ ወሽኣት ክንከውን ይግባኣና እዩ። ክብርና ኣምላኽ ይኹን። ኣሜን ዶ ኣሕዋተይ? ስለዚ ኣባይ ጽኑዕ ኢልና ኣሎ፣ ኣብ ቃለይ፣ ኣብ ፍቕረይ ድማ ጽኑዕ ኢልና ኣሎ። ጎይታ ይደግፈና። ጎይታ ይባረኩም። ንጸሊ። ምጽናዕ ይኹነልና ኣብ ኣምላኽ። በቃ ኣብ ኣምላኽ ዝጸንዐ ህይወት፣ ብኩሉ ዓይነት፣ ብኩሉ መኣዝን ኣብ ኣምላኽ ዝጸንዐ ህይወት። ኣባይ ጽንዑ፣ ኣነ እውን ኣባኹም። ጨንፈር ኣብቲ ጉንዲ እንተዘይጠበቐ ካብ ርእሱ ክፈሪ ወይ ህይወት ክህልዎ ኣይክእልን እዩ። ይቑረጽ፣ ይእከብ፣ ናብ ሓዊ ይድርበ፣ ይነድድ ድማ ኢልና። ሎሚ ግን ከም ህያዋን ጨንፈር እግዚኣብሔር ይመስገን፣ ኣብቲ ጉንዲ ከም ዝጠበቐ ጨንፈር፣ ብማንም ዘይሰግእ ጨንፈር፣ እምንነቱ ጽኑዕ ዝኾነ ኣብ ኣምላኽ ጨንፈር፣ ብማንም ዘይብዳህ ጨንፈር፣ ምስ ኣምላኽ ዘለዎ ሕብረት ዘጽንዐ ጨንፈር፣ ህይወት ካብ ኣምላኽ ጥራይ ምዃና ዝፈለጠ፣ ኣብኡ ድማ ተጸግዐን ጠበቐን ጨንፈር። እግዚኣብሔር ይባረኽ። ሎሚ ምጥባቕ ይኹን ብሽም የሱስ ክርስቶስ፣ ምልጋብ ይኹን ብኢየሱስ ክርስቶስ ስም። ፍንትት ዘብል ዘበለ ብምሉእ እግዚኣብሔር ኣምላኽ ሎሚ ምጥባቕ ይኹን። ሃሌሉያ። ምጥባቕ ይኹን፣ ምጥባቕ ይኹን፣ ምጥባቕ ይኹን፣ ምጥባቕ ይኹን። ምልጋብ ይኹን ጎይታ፣ ክፍተት ዘየለ ይኹን ጎይታ፣ ምንም ክፍተት ዘየለ። ሃሌሉያ። ኣብ ፍቕርኻ ዝጸናዕና ህዝቢ፣ ኣብ ፍቕርኻ ዝጸናዕና ውሉድ እግዚኣብሔር ኣቦ። ሃሌሉያ። ጸልዩ በዚ ቃል። ጎይታ ይባረኽ። ኣብ ኦንላይን ዘለኹም እውን ጸልዩ። ጎይታ ኣግጥመኒ ናባኻ ጎይታ። እቲ ምሳኻ ምዃነይ ኤክሰርሳይዝ እናገበርክዎ ክኸይድ፣ እቲ ናይ ብሓቂ ምጽጋዕ፣ እቲ ናይ ብሓቂ ምጥባቕ፣ እቲ ናይ ብሓቂ ምጽናዕ፣ እቲ ናይ ብሓቂ ምንባር ኣባኻ። ኣባይ እንተ ጸናዕኹም፣ ቃለይ እውን ኣባኹም እንተ ሓደረ፣ ትደልይዎ ዘበለ ትልምኑ እሞ ይኾነልኩም እዩ። ኣብኡ እንተ ጸኒዕና ንስእኖ ነገር የለን፣ ዝሰኣነና ነገር የልቦን። ኩሉ ካብቲ ሕያዋይ ጉንዲ ናባና ፍሎው ይገብር እዩ። ሃሌሉያ፣ ሃሌሉያ። በህልውና፣ በህልውና፣ በመገኘት፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ። ኣብ ዘለናዮ ኩላትና ንተስእ። ሁሉን አውቃለሁ፣ ሁሉን አውቃለሁ። በህልውና፣ በህልውና፣ በመገኘት፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ። ሃሌሉያ። ሁሉን አውቃለሁ፣ ሁሉን አውቃለሁ። በህልውና፣ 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 በመገኘት፣ በመገኘት የማይሆንልኝ፣ የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ። በህልውና፣ በህልውና፣ በመገኘት፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ። እስኪ ንመወዳእታ ኢዳውና ዘርጊሕና እግዚኣብሔር ይባረኽ። በህልውና፣ ሃሌሉያ። በህልውና፣ በመገኘት፣ በመገኘት ጸሎትና ድሌትና ውሳኔና ምዃኑ እናነገርናዮ እስኪ። የማይሆንልኝ ነገር የለም። ሃሌሉያ። የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ። ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ፣ ሁሉን አውቃለሁ። ናይ ዘላለም ኣምላኽ ቅዱስ እግዚኣብሔር፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ኣብ ቤትካ እግዚኣብሔር ኣምላኸይ ኣኻኺብካ፣ ሎሚ እውን እግዚኣብሔር ኣምላኸይ ንኣኻ ክንዝምር፣ ክነመስግን፣ ክነምልኽ፣ ቃልካ ድማ ክንሰምዕ እግዚኣብሔር እዚ እድል እዚ ግዜ ስለ ዝሃብካና ብስም ጎይታ የሱስ ክርስቶስ ነመስግነካ፣ ነኽብረካ ኣሎና። እግዚኣብሔር ኣምላኽና ንጽሊ ኣሎና በኢየሱስ ክርስቶስ ስም። ኣባኻ ጠቢቕና እግዚኣብሔር ኣቦየ ጸኒዕና ክንነብር መታን በኢየሱስ ክርስቶስ ስም ንነፍሲ ወከፍና ክትረድኣና ንጽሊ። እግዚኣብሔር ኣምላኸይ ኣብ ፍቕርኻ እግዚኣብሔር ዝጸናዕና ምንባርና ምምልላስና ኩሉ እግዚኣብሔር ኣቦየ በኢየሱስ ክርስቶስ ስም ኣባኻ ጠቢቕና ክኸውን በኢየሱስ ስም ደጊምና ንጽሊ ኣሎና። ስለ ኩሉ እግዚኣብሔር ኣቦ ደጊምና ክብሪ ንህበካ ኣሎና። ክብርን ምስጋናን ብስም ኢየሱስ ክርስቶስ ንኣኻ ንበይንኻ ይኹን። እግዚኣብሔር ይባርኩም። እግዚኣብሔር ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቅደስ ረድኤቱ ይስደደልኩም፣ ካብ ጽዮን ከኣ ይደግፈኩም። ንመስዋዕቲ ብልእኹም ዘበለ ንሱ ይዘክሮ፣ ንመስዋዕቲ ምህራርኩም ኩሉ ይቀበሎ። ነቲ ልብኹም ዝምነዮ ብስም ጎይታ የሱስ ይሃብኩም። ንምኽርኹም ዘበለ እውን ንሱ ይፈጽሞ። እግዚኣብሔር ይባርኩም። ብሰላም ኪዱ።